ተንብሮ ንስኻ። ሽምካ ንዘለኣለም ይባረኽ። እቲ ኣብ ልዕሊ በረኸት ምስጋና ክቡር ስምካ ይባረኽ በሎ። ክቡር ስምካ ይባረኽ። ኣእዳው ይለዓል እስኪ። ሃሌሉያ። እቲ ኣብ ልዕሊ ኩሉ በረኸትን ምስጋና ኣእዳው ይለዓል። ክቡር ስምካ ይባረኽ። ክቡር ስምካ ይባረኽ። መስዋዕትኩም ኣምጽኡ እስኪ ሕጂ። ንስኻ፣ ንስኻ። በይንኻ በልዎ። በይንኻ፣ እወ በይንኻ። እግዚኣብሔር ኢኻ፣ እግዚኣብሔር። ኦ ሰማይ ሰማያትን በሉ፣ ሰማይ ሰማያት፣ ኦ ሰራዊት ምድሪ፣ ሰራዊት ምድሪ፣ ነዚ ኩሉ ብህይወት እተንብሮ፣ ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ይዘመር እስኪ ኣሕዋት፣ ይዘመር እስኪ እዚ ኣምላኽ እዚ፣ ይዘመረሉ እዚ ኣምላኽ እዚ፣ ይግብኦ እዩ እዚ ኣምላኽ እዚ። ክቡር ስምካ ይባረኽ በሉ። ኦ ሽምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋና ክቡር ስምካ ይባረኽ። ክቡር ስምካ ይባረኽ። ንስኻ፣ ንስኻ። በይንኻ በልዎ። በይንኻ። እወ በይንኻ። እግዚኣብሔር ኢኻ። ሰማይ ሰማያት፣ ኦ፣ ሰራዊት ምድሪ ፈጠር። ነዚ ኩሉ፣ ነዚ ኩሉ፣ ነዚ ኩሉ፣ ነዚ ኩሉ ብሽምካ ይባረኽ። እተንብሮ ንስኻ ኢኻ። ንዓይ እውን ብህይወት እተንብረኒ ንስኻ። ኣቤት መንፈስ ቅዱስ፣ ንዓና እውን ብህይወት ተንብረና ንስኻ። እወ ንስኻ በይንኻ፣ ንስኻ በይንኻ ኢኻ። ንስኻ በይንኻ ኢኻ፣ ንስኻ። እስኪ እልልታኹም ይሰማዕ ነዚ ኣምላኽ እዚ። እልልታኹም ይሰማዕ ነዚ ጎይታ እዚ። እግዚኣብሔር ይባረኽ። ነዚ ብህይወት ዘንበረና፣ ንበሩ ዝበለና፣ ናይ ምንባር ፈቓድ ዝሃበና፣ ናይ ምንባር ላይሰንስ ዝሃበና፣ ንበሩ ዝበለና እግዚኣብሔር ሽሙ ዝተባረኸ ይኹን። ኦ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ነዚ ኩሉ ብህይወት እተንብሮ ንስኻ ኢኻ። ንዓይ እውን ብህይወት ተንብረኒ ንስኻ። እልልታ ዘለዎ ሰብ ኣሎ ኣብዚ ጉባኤ? እልልታ ዘለዎ ሰብ፣ ጣቕዒት ዘለዎ ሰብ፣ ምስጋና ዘለዎ ሰብ፣ ኣምልኾ ዘለዎ ሰብ፣ እግዚኣብሔር ይባረኽ። ሃሌሉያ። ነመስግነካ ኣለና። ናይ ምንባርና ትርጉም፣ ናይ ምህላውና ትርጉም፣ እግዚኣብሔር ሓይልና፣ እግዚኣብሔር መዝሙርና፣ እግዚኣብሔር ትብዓትና፣ እግዚኣብሔር ግርማና፣ እግዚኣብሔር ከለላና፣ እግዚኣብሔር ገዳምና፣ እግዚኣብሔር ጽባቄና፣ እግዚኣብሔር መጎስና፣ እግዚኣብሔር ትብዓትና። ሃሌሉያ፣ ሽምካ ይባረኽ። ዘየቋርጽ እልልታ ንእግዚኣብሔር ሃብዎ። ዘየቋርጽ እልልታ፣ ዘየቋርጽ እልልታ። እግዚኣብሔር ሓይለይ ክንብሎ ኢና፣ መዝሙረይ ክንብሎ ኢና። ንስኻ መዝሙረይ ኢኻ፣ ንስኻ ሓይለይ ኢኻ። ሃሌሉያ። ስምካ ይባረኽ። ኦ ሃሌሉያ። ሃሌሉያ። መዝሙርና ኢኻ። ኣብ ግዜ ግሽነትና መዝሙርና ኢኻ። ኣብ ዘበን ስደትና መዝሙርና ኢኻ። ኣብ ዘበን ግሽነትና መዝሙርና ኢኻ። ሓይልና ኢኻ እግዚኣብሔር፣ ሽምካ ይባረኽ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይ፣ መዝሙረይ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይ፣ መዝሙረዮ። እግዚኣብሔር ሓይለይ መዝሙረይ፣ መዝሙረይ። እስኪ መዝሙረይ ኢኻ በልዎ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ፣ መዝሙረዮ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ኣምላክ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነፍሰይ ዝኸዓቡ፣ ኢዱ ረዲኣትኒ እስከዘ ርእየዮም ጸላእተይ ክኽደኑ ሕፍረት፣ ርእየዮም ጸላእተይ ክኽደኑ ሕፍረት። ኣምላክ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነፍሰይ ዝኸዓቡ፣ ኢዱ ረዲኣትኒ ነፍሰይ ምስ ከበረት፣ ርእየዮም ጸላእተይ ክኽደኑ ሕፍረት፣ ርእየዮም ጸላእተይ ክኽደኑ ሕፍረት። እግዚኣብሔር ሓይለይ እስኪ በሉ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይ፣ መዝሙረዮ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ። ስሙ ኣይስማዓን እስኪ በልዎ። እግዚኣብሔር ይባረክ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ፣ መዝሙረዩ። እግዚኣብሔር ሓይለይ መዝሙረይ፣ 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 መዝሙረዩ። መዝሙረይ። እንደገና ዓው ዝበለ ድምፂ። እግዚኣብሔር ሓይለይ መዝሙረይ፣ ንዓይ መዝሙረይ እዩ፣ ንዓይ ሓይለይ ዝብል ሰብ፣ ሃሌሉያ፣ ንዓይ ክብረተይ ዝብል ሰብ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ። እስኪ እንደገና ንዓይ መዝሙረይ እዩ ዝብል ሰብ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ። ከምዚ በልዎ እስኪ። ነፍሰይ ሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢነ እምበር መግለጺ ኣብ ዘመን ህይወተይ ኣብ ዘመን በዚሑ ምሕረትካ በልዎ። ኦ፣ ኣብ ዘመን ነፍሰይ ሰናይካ መዓስ፣ ኦ፣ ሽምካ ይባረኽ። ዓቢ ምሕረትካ ዓይነይ ዝረኣየ። መግለጺ ስኢነ፣ መግለጺ ስኢነ እምበር መግለጺ ኣብ ዘመን ህይወተይ፣ ኣብ ዘመን ህይወተይ እስኪ እንደገና ነፍሰይ ንሰናይካ፣ ነፍሰይ ንሰናይካ መግለጺ ስኢነ እምበር ኣብ ዘመን ህይወተይ፣ ኣብ ኣብ ዘመን በዚሑ ውዕለትካ፣ ሽምካ ንዘላለም ይባረኽ። እግዚኣብሔር ሓይለይ መዝሙረይ። መዝሙረይ። እንደገና መዝሙረይ በሉ። መዝሙረይ፣ መዝሙረይ፣ እግዚኣብሔር ሓይለይ መዝሙረይ እዩ። እስኪ ድምፅኹም ይሰማዕ ኣሕዋተይ፣ እግዚኣብሔር ይባረኽ። ሃሌሉያ። እግዚኣብሔር ሓይለይ መዝሙረይ፣ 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 መዝሙረይ። እግዚኣብሔር ሓይለይ መዝሙረይ፣ መዝሙረይ። እስኪ ብእልልታኹም እግዚኣብሔር ክብሪ ሃቦ። ሃሌሉያ። እስኪ ምስ ሙዚቃ ሃሌሉያ። ሃሌሉያ። ኣምላክ ካበይ ኣሎ ኢሎም ዙር ዝኸበቡ ኣቦ ከም ዘይብለይ ነፍሰይ ዝኸበቡ ኢዱ ረዲኣትኒ፣ ኢዱ ረዲኣትኒ ነፍሰይ ምስ ከበረት፣ ሪአዮም ጸላተይ ክኽደን ሕፍረት፣ ሪአዮም ጸላተይ ክኽደን። ኣምላክ ካበይ ኣሎ፣ ኣምላክ ካበይ ኣሎ ኢሎም ዙርያይ ዝኸበቡ ኣቦ ከም ዘይብለይ ኢዱ ረዲኣትኒ፣ ኢዱ ነፍሰይ ምስ ከበረት። ሃሌሉያ። ሽምካ ይባረኽ። ቅኔኹም ኣስምዕዎ እስኪ፣ ተቐነዩ ነዚ ኣምላኽ። ድምፅኹም ይሰማዕ፣ ተቐነይሉ እስኪ። ኦ፣ ንዓይ ረዳእየ ኢኻ በልዎ፣ ንዓይ መዝሙረ ኢኻ በልዎ፣ ንዓይ ሓይለ ኢኻ በልዎ፣ ንዓይ ረዲእኻኒ ኢኻ በልዎ። ሃሌሉያ። ነፍሰይ ሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢነ መግለጺ በረኻ፣ ኣብ ዘበን ህይወተይ በዚሑ ውዕለትካ፣ ምቑጻር ስኢነዮ ኩሉ እቲ ሰናይካ። ነፍሰይ ንሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢነ እምበር መግለጺ ፍቕርኻ፣ ኣብ ዘበን ህይወተይ፣ ኣብ ዘበን ህይወተይ፣ ኣብ ዘበን ህይወተይ። እስኪ እንደገና ነፍሰይ ንሰናይካ በሉለይ። ነፍሰይ ንሰናይካ መዓስ ረሲዐዮ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢነ እምበር መግለጺ ፍቕርኻ፣ ኣብ ዘበን ህይወተይ በዚሑ ውዕለትካ፣ ምቑጻር ስኢነዮ ኩሉ እቲ ሰናይካ። ኣቦ ዲኻ፣ ኣቦ ፍቕሪ፣ ኣቦ ዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ። ኣቦ ዲኻ፣ ኣቦ ፍቕሪ፣ ኣቦ ዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ። ኣቦ፣ ኣቦ ኢኻ፣ ኣቦ ፍቕሪ፣ ኣቦ ዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ። ዘይትጥንጥን ዘይትድርቢ። ኣቦ ኣንታ እግዚኣብሔር ኣቦይ፣ ኣቦ ፍቕሪ፣ ኣቦ ኢኻ፣ ኣቦ ፍቕሪ፣ ኣቦ ኢኻ፣ ኣቦ ፍቕሪ፣ ዘይትጥንጥን ኣቦ እንዲኻ። ኦ ሽምካ ይባረኽ። ኣቦ ፍቕሪ። ዘይትጥርጥር። ዘይትድርቢ ኣቦ እንዲኻ። ኣቦ ፍቕሪ። ዘይትጥርጥር። ዘይትድርቢ ኣቦ እንዲኻ። ኣቦ ፍቕሪ። ኦ፣ ኣይጥንጥነካን እየ፣ ኣይሓድገካን እየ፣ ዕሽሽ ከቶ ኣይብለካን እየ ዝበለ ኣምላኽ። ኣነ ምሳኻ እየ፣ ከበርትዓካ፣ ክረድኣካ፣ ብየማነይቲ ጽድቀይ ከኣ ክድግፈካ እየ ዝበለ ኣምላኽ። ሃሌሉያ። ኣሜን። ዘይትጥንጥን፣ ዘይትድርቢ ኣቦ ኢኻ፣ ኣቦ ፍቕሪ። ዘይትጥንጥን፣ ዘይትድርቢ ኣቦ ኢኻ። ዘምርዎ፣ ዘምርዎ፣ ዘምርዎ። ኣቦ ፍቕሪ። ዘይትጥንጥን በሉ። ዘይትጥንጥን፣ ዘይትድርቢ ኣቦ ኢኻ፣ ኣቦ ፍቕሪ። ብምሕረት ዝጥምታ የዒንቲ ኣለዋኻ። ብፍቕሪ ዝጥምታ የዒንቲ ኣለዋኻ። ብምሕረት ዝጥምታ የዒንቲ ኣለዋኻ። ብምሕረት ዝጥምታ ኣለዋኻ። ብምሕረት ዝጥምታ የዒንቲ ኣለዋኻ። ብፍቕሪ ዝጥምታ ሽምካ ይባረኽ። ኣለዋኻ። ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን፣ ዘይትድርቢ። ሃሌሉያ። ኣሜን። እሱ ኣይጥንጥነናን ኣሕዋተይ። እሱ ኣይሓድገናን እዩ። ኣሜን። እሱ ኣይድርብየናን እዩ። እስኪ ንእግዚኣብሔር ጣቕዒት እልልታ ክብርና ኣምላኽ ይኹን። ክብሪ ንየሱስ ይኹን። ኣሜን። ኣሜን ዶ ክሰምዕ? እሱ እንታይ ኣይገብረናን እዩ? ኣይጥንጥነናን እዩ እሱ። ኣይባህሪኡን እዩ። ኣሜን። ኣይሓድገካን እየ፣ ኣይጥንጥነካን እየ ዝበለ። ከምቲ ምስ ሙሴ ዝነበርኩ ምሳኻ ክኸውን እየ፣ ከበርትዓካ እየ፣ ክረድኣካ እየ ዝበለ ጎይታ። ኣይሓድገክን እዩ ሓፍተይ፣ ኣጆኺ። ኣይሓድገካን እዩ ንሱ። ኣይባህሪኡን እዩ። ክብሪ ንኣምላኽ ይኹን። የሱስ ንዘለኣለም ጎይታ እዩ። ክኣቱ ክወጽእ፣ ክድቅስ ክትስእ ምሕረትካ እዩ እንዳበልና እስኪ እግዚኣብሔር ይመስገን። ምሕረት ኣምላኽ እንዳሓሰብና፣ ፍቕሪ ኣምላኽ እንዳሓሰብና ክንዝምር ኢና። እግዚኣብሔር ይመስገን። ደስ ኢሉና ንዘምር። ኣሜን። ኣብ ቤት ኣምላኽ እንታይ እዩ ዘሎ? ሓጎስ እዩ ዘሎ። ኣብ ቤት ኣምላኽ ደስታ እዩ ዘሎ። ነቲ ጥቓኹም ዘሎ ሰብ ኣይትረኣይዎ፣ ግደፍዎ፣ ረስዕዎ ንዑ። ንስኹም ናትኩም ጥራይ ግበሩ። ክብሪ ንኣምላኽ ይኹን። ሃሌሉያ። የሱስ ጎይታ እዩ። ኣሜን። በይንኹም ከም ዘለኹም ኮንኩም ዘምሩ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ክኣቱ ክወጽእ ኣነስ ፍቕርኻ ይገርመኒ፣ ክድቅስ ክትስእ ኣነስ ምሕረትካ ይገርመኒ። ክኣቱ ክወጽእ ኣነስ ፍቕርኻ ይገርመኒ፣ ክድቅስ ክትስእ ኣነስ ፍቕርኻ ይገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ሃሌሉያ። እስኪ እግዚኣብሔር ይመስገን። መዝሙር ድምፂ ማዕራርና ክንዝምራ ኢና። እግዚኣብሔር ይባረክ። ኣሕዋትና ኣውፅልና እሞ እዚኣ ፕሊስ። ጌታ ይባርኩም። ሃሌሉያ። ሃሌሉያ፣ ሃሌሉያ። ናይ ምንባረይ ትርጉም ንስኻ ኢኻ። ናብራይ ጥዒሙ ጸቢቑለይ ሳላኻ። ምሉእ ዕረፍቲ ፍጹም ናይ ህይወት ሰላም ካባኸዩ ስምካ ይኽበር ዘላለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኸዩ ስምካ ይኽበር ዘላለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኸዩ ስምካ ይኽበር ዘላለም። ክኣቱ ክወፅእ ኣነ ምሕረትካ ይገርመኒ፣ ክድቅስ ክትስእ ኣነ ምሕረትካ ይገርመኒ። ክኣቱ ክወፅእ ኣነ ምሕረትካ ይገርመኒ፣ ክድቅስ ክትስእ ኣነስ ምሕረትካ ይገርመኒ፣ ይገርመኒ፣ ኣነስ ይገርመኒ፣ ትፍቕርኻ ንዓይ ገሪሙኒ፣ ይገርመኒ፣ ኣነስ ይገርመኒ፣ ትፍቕርኻ ንዓይ ገሪሙኒ። ኦ፣ ሃሌሉያ፣ ሃሌሉያ። ሃሌሉያ። ናይ ምንባረይ ትርጉም ንስኻ ኢኻ። ናብራይ ጥዒሙ ጸቢቑ ሳላኻ በሎ። ሳላኻ። ምሉእ ዕረፍቲ፣ ምሉእ ዕረፍቲ፣ ፍጹም ናይ ህይወት ሰላም ካባኸዩ ስምካ ይኽበር ዘላለም። ምሉእ ዕረፍቲ፣ ፍጹም ናይ ህይወት ሰላም ካባኸዩ ስምካ ይኽበር ዘላለም። ክኣቱ ክወፅእ ክድቅስ ክትስእ በሉ። ክድቅስ ክትስእ ክኣቱ ክወፅእ ኣነ ምሕረትካ ይገርመኒ፣ ምሕረትካ ይገርመኒ። ክድቅስ ክትስእ፣ ክድቅስ ክትስእ ስለዚ ይገርመኒ፣ ይገርመኒ፣ ኣነስ ይገርመኒ፣ ይገርመኒ፣ ኣነስ ይገርመኒ፣ ትፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ትፍቕርኻ ንዓይ ገሪሙኒ። ኦ፣ ኦ፣ ሃሌሉያ፣ ሽምካ ይባረክ። ኦ፣ ኩሉ ግዜ ኩሉ ግዜ በሉ። ኣእዳው ይለዓል እስኪ፣ ኣእዳው ይለዓል። ሃሌሉያ። እባርኾ ንስምካ ኩሉ ግዜ። እባርኾ። ኩሉ ግዜ ባርኾ። ኩሉ ግዜ። እባርኾ ንስምካ። እባርኾ ንስምካ። ኩሉ ግዜ። እባርኾ ንስምካ። ሓይለዩ ስምካ። ሓይለዩ ስምካ። ንዓይ ህይወተይ። ክብረዩ ስምካ። ስልማተይ። ሓይለዩ፣ ሓይለዩ ስምካ። ንዓይ ህይወተይ። ክብረዩ ስምካ። ሽምካ ይባረኽ። ስልማተይ። ሓይለዩ ስምካ። ንዓይ ህይወተይ። ክብረዩ ስምካ። ስልማተይ። ንዓኻየ ዘምልኽ። ንዓኻየ። ንመን፣ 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 ንመን? ንዓኻየ ዘምልኽ፣ ንዓኻየ ዝግዛእ፣ ዕቤትካ እናርኣኹ፣ እናርኣኹ፣ ስልጣንካ እናርኣኹ፣ ዕቤትካ እናርኣኹ፣ ግርማኻ እናርኣኹ፣ ስልጣንካ እናርኣኹ። ካብ መዓር ጥዕም ይምቅር ኣብ ኣፈይ፣ ስምካ ምጽዋዕኩ ይሕደስ ሓይለይ። ካብ መዓር ጥዕም ይምቅር ኣብ ኣፈይ፣ ይሕደስ ሓይለይ። ሰብ ከዝረወሉ ምንጪ ዓይኒ ማይ። ስለዚ መመሊሰ ዝብለካ የሱስ፣ ጽኑዕ ግንቢ ኢኻ መልህቕ ናይ ህይወተይ። ስለዚ መመሊሰ ዝብለካ የሱስ፣ ኩሉ ግዜ እባርኾ በሉ እስኪ። እባርኾ ንስምካ ኩሉ ግዜ። እባርኾ ንስምካ ኩሉ ግዜ። ኩሉ ግዜ። እባርኾ ንስምካ ኩሉ ግዜ። እባርኾ ንስምካ። ስለዚ ከም ዝበልዎ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ። ስልማተይ ዝብል ሰብሲ። ስልማተይ። ሓይለይ፣ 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 ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ። ሽልማተይ። በሉ። ንዓኻየ ዘምልኽ፣ ንዓኻየ ዝግዛእ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናረእኹ፣ ግርማኻ እናረእኹ፣ ሰላምካ እናረእኹ፣ ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ሰትየ ዝረውየሉ ምንጪ ዓይኒ ማየ። ስለዚ መመሊሰ ዝብለካ የሱሰ። ጽኑዕ ግንቢ ኢኻ መልህቅ ናይ ህይወተይ። ስለዚ፣ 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 ስለዚ። ኩሉ ግዜ። እስኪ ህድእ ኢልና ብዘይ ሙዚቃ እግዚኣብሔር ይባረክ። ኦ፣ ብዘይ ሙዚቃ እስኪ እግዚኣብሔር ይባረክ። ሃሌሉያ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ሓደ ሰብ ኣሎ ድዩ ንእግዚኣብሔር ዝኣምን? ሃሌሉያ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ሰትየ ዝረውየሉ እስኪ በሉ። ሰትየ ዝረውየሉ ምንጪ ዓይኒ ማየይ። ስለዚ መመሊሰ ዝብለካ የሱስ። ጽኑዕ ግንቢ ኢኻ በልዎ እስኪ። ጽኑዕ ግንቢ ኢኻ መልህቅ ናይ ህይወተይ። ስለዚ መመሊሰ ዝብለካ የሱስ። ምንጭና ኢኻ እግዚኣብሔር። ምንጪ ሰላምና፣ ምንጪ ዕጋበትና፣ ምንጪ መዝሙርና፣ ምንጪ ምህላውና። ሃሌሉያ፣ ሃሌሉያ። እስኪ ብእልልታ ንእግዚኣብሔር ክብሪ ሃቦ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኣሜን። ናይ መጠረሻ መዝሙርና ክንዝምር ኢና። እግዚኣብሔር ይመስገን። ድሕሪኡ ናብ መዘምራን ናብ ኣናውስ ጌርና፣ ድሕሪኡ ናብ ቃል ኣምላኽ ንሓልፍ ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ፣ ኣሜን። እስኪ ሕጉስ ተሎ ኣብዚ ጉባኤ። ሃሌሉያ። ስለዚ መጽሓፍ ቅዱስ ክዛረብ ከሎ ሕጉስ እንተሎ እንታይ ይግበር ኢሉ? ተሓጒስኩም ኣለኹም? ስለዚ ከም ሕጉስ ኮይና ኢና ንዝምር። ኣሜን። ኣሜን ዶ? እስኪ ኣሜንኩም ኣርጉድ ኣብሉ። ክብሪ ንኣምላኽ ይኹን። ሃሉ እምበር ንስኻ ምሳይ ክንብሎ ኢና። ምሳይ ጥራይ ሃሉ ንስኻ። ኣሜን። ካልእ ኩሉ ደሓን እዩ ዘለና። ክብሪ ንኣምላኽ ይኹን። ምሳይ ጥራይ ሃሉ። ንስኻ ጥራይ ምሳይ ኩን። ንስኻ ጥራይ ከምቲ ምስ ሙሴ ዝነበርካ ምሳይ ኩን እምበረይ ነገረይ ኩሉ ክጽብቕ እዩ ክንብሎ ኢና። ሃሌሉያ። እዚ መዝሙር እዚ ብእምነት ብዓወት ክንዝምሮ ኢና። ኣብ ህይወትና ኸዓ ዝልቀቕ ነገር ኣሎ። ኣታ ኣሜን በሉ። እዚ መዝሙር እዚ ብዓወት ክንዝምሮ ኢና። ኣብ ህይወትና ዝልቀቕ ናይ እግዚኣብሔር ክብሪ ኣሎ። ሃሌሉያ። ምሳይ፣ ምሳይ። ብኣኻ ልበይ ተኣማሚነ ዝመጽእ። ሃሉ እምበር ንስኻ ጥራይ በልዎ። ሃሉ እምበር ንስኻ ምሳይ፣ ምሳይ። ጽንዒ ብኣኻ ልበይ ተኣማሚነ ዝመጽእ። ክፈልጥ ሃሉ እምበር ንስኻ ምሳይ፣ ምሳይ። ጽንዒ ብኣኻ ልበይ ተኣማሚነ ዝመጽእ። ክመልስ። እስኪ ምስ ሙዚቃ ጣቕዒትኩም እልልታኹም። ሃሌሉያ። እስኪ ኣይስማዕን ጣቕዒት እልልታ ምስ ሙዚቃ። ሃሌሉያ። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ህሎኻ ምሳይ ኩሉ ደሓን ዝሞተ ነገር ህይወት ዘርኢ እዩ። ህሎኻ ምሳይ ኩሉ ደሓን እዩ ዝሞተ ነገር ህይወት ዘርኢ እዩ። ተለኻ ምሳይ ኩሉ ደሓን እዩ ዝሞተ ነገር ህይወት ዘርኢ እዩ። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ ዝሞተ ነገር ህይወት ዘርኢ እዩ። ተለኻ ምሳይ ኩሉ ደሓን እዩ ዝሞተ ነገር ህይወት ዘርኢ እዩ። እዩ ዝብሎ ተባሪኸ እንደ ዝብሎ ዓንቸርቢሙለይ ዝብሎ መሊኡለይ ዝብሎ ምሳይ ክትህሉ ከለኻ ምሳይ ክትከውን ንስምሪ ደስ። ሃሌሉያ። ምሳይ ክትህሉ ከለኻ ምሳይ ክትከውን ብኽብሪ ደስ። ምሳይ ክትከውን ከለኻ ምሳይ ክትከውን ብኽብሪ ደስ። ጣቕዒት እልልታ እስኪ፣ ሃሌሉያ። ሃሌሉያ። ኦ፣ ሃሌሉያ። ፈዊስካዮ ምንጪ ዓይኒ ማያት ምንጋር ኣብቂዑ ካዕበት ኮይኑ ርስተይ። ፈዊስካዮ ምንጪ ዓይኒ ማያት ምንጋር ኣብቂዑ ካዕበት ኮይኑ ርስተይ። ምምጻናትካ እንድዩ መርበበይ ዝበሎ። ምምጻናትካ እንድዩ መርበበይ ዝበሎ። ለይቲ ዘድከመኒ ኣበሎ ስኢነዮ። ምምጻናትካ እዩ መርበበይ ዝበሎ። ለይቲ ዘድከመኒ ኣበሎ ስኢነዮ። ምምጻናትካ እዩ መርበበይ ዝበሎ። ለይቲ ዘድከመኒ ኣበሎ ስኢነዮ። ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትስልኪ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትስልኪ። ሰናይ፣ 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 እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ሰናይ፣ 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 ሰናይ ይባል። ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ንዝእመኑኻ ሰናይ፣ ነቶም ዘፍቅሩኻ ሰናይ፣ ነቶም ዝጽበዩኻ ንዝእመኑኻ ሰናይ ንምግባር ዘይትስልኪ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትስልኪ፣ ኣታ እግዚኣብሔር ሰናይ እዩ። ጽቡቕ ንምግባር ዘይትስልኪ፣ ሰናይ፣ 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 ሰናይ ይባል። ሰናይ፣ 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 ኣታ እግዚኣብሔር ሰናይ ኣምላኽ እዩ። ሰናይ እግዚኣብሔር። ሰናይ፣ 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 ሰናይ ይባል። ዝደልዩኻ ሰናይ። ነቶም ዘፍቅሩኻ ሰናይ። ንዝእመኑኻ ሰናይ። ንዝጽበዩኻ ሰናይ። ነቶም ዝደልዩኻ ሰናይ። ነቶም ዝደልዩኻ ሰናይ። ሰናይ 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 ሰናይ። እልልታ እስኪ ንመጨረሻ ግዜ። ሰናይ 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 ኢኻ። ሰናይ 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 ኢኻ። ከምዚ በልዎ፣ ከምዚ በልዎ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መን እዩ ጎዲኡ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መን እዩ ጎዲኡ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ ልበይ ወርትግ ዝደለካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ ልበይ። ምሳይ በልዎ እስኪ እንደገና። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መን እዩ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መን እዩ ጎዲሉ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ ልበይ ወርትግ ዝደለካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ ልበይ ወርትግ ዝደለካ። ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትስልኪ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትስልኪ፣ ሰናይ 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 ኢኻ። ሰናይ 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 ኢኻ። ሰናይ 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 ኢኻ። ነቶም ዝደልዩኻ ሰናይ። ነቶም ዘፍቅሩኻ ሰናይ። ነቶም ዝጽበዩኻ ሰናይ። ነቶም ዝደልዩኻ ሰናይ። ፈዊስካዮም እንጂ ዓይኒ ማያሰይ ምምካን ኣብቂዑ ዓበት ኮይኑ ፈዊስካዮም እንጂ ዓይኒ ማያሰይ ምምካን ኣብቂዑ ዓበት ኮይኑ መርበበይ ዝመልኦ ስለዚ ዘርከበኒ ኣብ ለዚገዮ ህንፃናትካ እንድዩ መርበበይ ዝመልኦ ለይቲ ዘከመኒ ኣብ ለዚገዮ ህንፃናትካ እዩ መርበበይ ዝመልኦ ስለይቲ ዘድከመኒ ህንፃናትካ ኮዩ መርበበይ ዝመልኦ ስለይቲ ዘድከመኒ ሎሲነዮ ምምጻናትካ እንድዩ ንመርበበይ ዝመልኦ ትለይቲ ዘድከመኒ ተለኻ ምሳይ ኩሉ ድሓን እዩ ኣይፍለጠንን እዩ ጎዲሉ መሊኡ ተለኻ ምሳይ ኩሉ ድሓን እዩ ኣይፍለጠንን እዩ መሊኡ ጎዲሉ ትርኢት ናይ ገጽካ እንድዩ ነፍሰይ ጽጋባ ስለዚ ኮይኑ ወርትግ ዝደለካ ትርኢት ናይ ገጽካ እንድዩ ነፍሰይ ጽጋባ ስለዚ ብጣቂዒት ብእልልታ እግዚኣብሔር ክብሪ ክንህቦ ኢና። ክዝምሩልና እዮም። ድሕሪኡ ፓስተር ኣናውስ ገይሩ ናብ ቃል ኣምላኽ ንሓልፍ ኢና። ጎይታ ይባርኩም። ዓብዪ ኢኻ የሱስ፣ ዓብዪ ኢኻ፣ ዓብዪ ኢኻ። ኣምላኽ ይባረኽ። ከመይ ቀኒኹም ብሩኻት? ደሓን ዲኹም? እግዚኣብሔር ይባረኽ። መዘምራን እግዚኣብሔር ይባርኩም። ጽቡቕ ግዜ ነይሩና። እዚ ቅንያት እዚ ጽቡቕ ግዜ ነይሩና። ካብ ዓርቢ ጀሚሮም ክሳዕ ሎም መዓልቲ ድዩ ዝጽልዩ ኣሕዋት ነይሮምና። ኣምላኽ ይባረኽ። ዝሓድሩ ዝውዕሉ፣ ከምኡ ይካየድ ኣሎ። ስለዚ ትንሳኤ ኢለ ኣለኹ ኣነ። ምጅማር ይብሎ ኣለኹ። ኣምላኽ ይባረኽ። ያ፣ ምጅማር። ስለዚ እንታይ ኢሎም ዘለዎም ገለ ኣሕዋት፣ ነዚ መንደቕ ክነፍርሶ ኢና፣ ሕጂ ድሕሪ ቁሩብ ግዜ ይብሉ ኣለዉ፣ ክነፍርሶ ኢና። ንምፍራስ ከኣ ኣይሓምቕን እየ። ያ፣ ፈልጡኒ ኢኹም፣ ምሽ ሓቀይ? ያ፣ ክነጸብቖ ኢና፣ ኣምላኽ ይባረኽ። ከመይ ኣለኹም? እቶም ብርሑቕ ዘለኹም ከመይ ኣለኹም? ጎይታ የሱስ ክርስቶስ መጺኡ ክሳዕ ንራኸብ ወይ ከኣ ቅድሚኡ ደሓን ዶ ኣለኹም? እግዚኣብሔር ይባረኽ። ሞባእ ንሽርን ተውጽኡ ኣሕዋት ናብ ቅድሚት እናመጻኹም። ኣብ ሎም መዓልቲ ምሳና ኣጋይሽ ዘለኹም፣ ኣጋይሽ ርኢ ነይረ ብላዕሊ ብድሕሪት እሞ። ኦኬ፣ በዓል መን ኢኹም? ተላለዩና። መዋእል ካብ ዓዲ እንግሊዝ። ጽቡቕ። እግዚኣብሔር ይባረኽ። ካልእ ኣጋይሽ ኣሎ ዶ? ሓውና እስጢፋኖስ። ኦ፣ እግዚኣብሔር ይባረኽ። ኦ፣ ገርም። ሓውና እስጢፋኖስ ካብ ምላል ሊቦ ማርያ። ጽቡቕ። ጎይታ ሰማይ ተቕንዓልና ንስኻ ኢኻ፣ ትመርሓና፣ ተሳግረና፣ ተውርሰና እግዚኣብሔር ኣምላኸይ። ተስፋና ብምሉእ ንስኻ ኢኻ እሞ ነመስግነካ ኣለና ጎይታ። እግዚኣብሔር ኣቦየ፣ ካብ ሓመድ ኣልዒልካ ሰብ ትገብር ንስኻ ኢኻ ንበይንኻ። እግዚኣብሔር ኣቦየ፣ ነቲ ሰብ ማንም ዘይበሎ ንስኻ ግና ናብ ክብሪ ናብ ሞገስ ተብጽሖ። ስለዚ እግዚኣብሔር ኣምላኸይ ክሳዕ ሕጂ ዝመርሓካና ንስኻ ኢኻ፣ ንዓኻ ንኣምላኽ ኩለንትናና ንህብ ኣለና። እግዚኣብሔር ኣቦየ፣ ሕጂ ኸኣ ነዚ ዝዋጻእ ገንዘብ ክትባርኾ፣ ንተዋሃብቲ እውን ክትባርክ እግዚኣብሔር ኣምላኸይ እጽሊ ኣለኹ። እሙናት ክኾኑ ንሳቶም፣ እቶም ዘገልግሉ እሙናት ኮይኖም እግዚኣብሔር ኣምላኽ ኣብ ቅድሚኻ ክርከቡሲ፣ እግዚኣብሔር ኣምላኸይ እዚ ኩሉ ብኣኻ ይኹን። ጎይታ ኣቦየ፣ ስለ ዘሎና ግዜ ኩሉ ነኽብረካ ኣለና። ክብሪ ንዓኻ ይኹን ብኢየሱስ ክርስቶስ ስም፣ ኣሜን። ጽቡቕ፣ ሎማዓልቲ ተገልገልና ሓብትና ሳራያ ኣብዚ ማእኸልና ኣላ። ሓዳስ ኣይኮነትን፣ ቅድሚ ሕጂ መጺኣትና ኣላ። ኣምላኽ ይባረኽ። እንታይ ሽሙ እዚ ናይ ባይሎው፣ እቲ ናይ መምርሒ ቤተክርስትያን ጽሒፍኩም ሃቡና ኢልና ነይርና። ሓሳብ ዘለኩም ጽሒፍኩም ሃቡና። ሎማዓልቲ እያ መወዳእታ፣ ሓቀይ? ዝጸሓፍኩም እንተለኹም ክትቡና ኢኹም። ካብዞም ሽማግለታት ሓደ ረኺብኩም ሃቡና ኢኹም። ዘይጽሒፍኩም ከኣ ኣኺልኩም። ኦኬ። ኖ ኤክስቴንሽን። ዕለት 18 ሰፕተምበር ኣኼባ ናይ ኣባላት ክህልወና እዩ፣ ድሕሪ ቤተክርስትያን ማለት እዩ። ስለዚ ሎም መዓልቲ ግን መደምደምታ ነቲ ሓሳባትኩም ክትህቡና ሓቲትና ኣለና። እግዚኣብሔር ኣምላኽ ይባርኩም። የሱስ ጎይታ እዩ። ሰላም ንዓኻትኩም ይኹን። ከመይ ትኾኑ? የሱስ ጎይታ እዩ። ብጎይታ ክንደይ ባህ ይብለኩም። ኣሜን። እግዚኣብሔር ይመስገን። እግዚኣብሔር ኣምላኽ ህያው እዩ። ከም ቃሉ ኸኣ እዩ። እዚ ሰዓት እዚ፣ እዚ ግዜ እዚ ሎሚ ምሳኻትኩም ካብ ቃሉ ብሓደ ኮይንና ክንርኢ ጎይታ እዚ ጸጋ እዚ፣ እዚ ዕድል እዚ ስለ ዝሃበኒ ንኣምላኸይ ኣዝየ ኣመስግኖን እባርኾን። እግዚኣብሔር ይመስገን። ተንሲእና ንጎይታ ክብሪ ክንህብ ኢና እሞ ኣብ ቃሉ ክንኣቱ ኢና። እግዚኣብሔር ይባርኽ። ኣእዳውና ዘርጊሕና ነመስግኖ፣ ንባርኮ። እግዚኣብሔር ኣምላኽ ዓብዪ እዩ። እግዚኣብሔር ኣምላኽ ዓብዪ እዩ እየ ዝብል ዘለኹ። እግዚኣብሔር ካብ ነገራት ይዓቢ፣ ካብ ኩነታት ይዓቢ፣ ካብቲ ከቢቡና ዘሎ ይዓቢ፣ ካብቲ ዝጸበቐልና ይዓቢ፣ ካብቲ ዝጎደለና ይዓቢ፣ ካብቲ ዘዕበየና ይዓቢ። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። እግዚኣብሔር ዘይተመርማሪ ልዑል እዩ። እግዚኣብሔር ሓያል፣ እግዚኣብሔር ግኑን፣ እግዚኣብሔር ስልጡን። ሃሌሉያ፣ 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 ሃሌሉያ። ክብሪ ህብ ኣለኹ እግዚኣብሔር ኣምላኽ። ነቲ ክብሪ ዝግብኦ ስምካ ክብሪ ህብ ኣለኹ። ዓብዪ እናበልኩ ኣኽብረካ ኣለኹ። ግኑን እናበልኩ ኣኽብረካ ኣለኹ። ስልጡን እናበልኩ ኣኽብረካ ኣለኹ። ሃሌሉያ፣ እግዚኣብሔር ኣምላኽ ስምካ ብሩኽ ይኹን። ራማ ሻምባሪ ያላባራባስያ። እግዚኣብሔር ሆይ ተመስገን፣ ተመስገን፣ ተመስገን። ነኽብረካ ኣለና ጎይታ። ብሰላም ምእታው፣ ብሰላም ምውጻእ ካባኻ ኮይኑልና። ብሓጎስ ክንወጽእ፣ ብሓጎስ ክንኣቱ ካባኻ ኮይኑልና። ኦ፣ ብህይወት ተንብረና ዘለኻ ኣምላኽ ክብሪ ንዓኻ ይኹን። ሃሌሉያ፣ ስምካ ብሩኽ ይኹን። ስምካ ብሩኽ ይኹን። ስምካ ብሩኽ ይኹን። እቲ ኣብ ልዕሊ ኩሉ ሰማያትን ምስጋናን ክብ ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ንስኻ እወ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰማያት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ንስኻ፣ ንስኻ፣ እወ ንስኻ በይንኻ፣ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ነዚ ኩሉ ብህይወት እተንብሮ ንስኻ ኢኻ። ንስኻ፣ ንስኻ፣ ንስኻ በይንኻ፣ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት፣ ነዚ ኩሉ ብህይወት እተንብሮ ንስኻ ኢኻ። ንስኻ፣ ንስኻ፣ እወ ንስኻ በይንኻ፣ በይንኻ፣ እወ በይንኻ። ኦ ሃሌሉያ፣ ንስኻ ወ ንስኻ። ኦ ሃሌሉያ፣ ኦ ሃሌሉያ፣ እግዚኣብሔር ኢኻ። ንስኻ ወበይንኻ እግዚኣብሔር ኢኻ። ንስኻ ወበይንኻ ኣምላኽ ኣማልኽቲ ኢኻ። ንስኻ ወበይንኻ ሓያል ልዑል ኢኻ። ኦ እግዚኣብሔር፣ ኦ ንስኻ። ሃሌሉያ፣ ክብሪ ህበካ ኣለኹ እግዚኣብሔር። ንስኻ በይንኻ እግዚኣብሔር ኢኻ ንብል ኣለና። ንስኻ በይንኻ ኣምላኽ ኢኻ ንብል ኣለና። ንስኻ በይንኻ ንጉስ ገዛኢ መላኺ ንብል ኣለና። ንስኻ በይንኻ ልዑል ንብል ኣለና። ንስኻ በይንኻ ስልጡን ንብል ኣለና። ንስኻ በይንኻ ኦ እግዚኣብሔር ኣምላኽ ኣማልኽቲ፣ ንጉስ ነገስታት፣ ጎይታ ኩሎም ጎይቶት። ንስኻ ኣዶናይ፣ ንስኻ ኤልሻዳይ፣ ንስኻ ኩሉ ትኽእል፣ ንስኻ ኣምላኽ ኣማልኽቲ፣ ንስኻ በይንኻ ተኣምራት እትገብር እግዚኣብሔር፣ ብማህሌት እስራኤል ወብውዳሴ ህዝብኻ እትነብር እግዚኣብሔር፣ ክብሪ ንዓኻ ንህብ ኣለና። ኣምልኾ ንውስኽ ኣለና። ስግደት ንህብ ኣለና። ሃሌሉያ! ክብሪ ንዓኻ፣ ክብሪ፣ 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 ክብሪ። ንንጉስ ክብሪ፣ ክብሪ ንህብ ኣለና። ንንጉስ ክብሪ፣ ክብሪ ንህብ ኣለና። ንንጉስ ክብሪ፣ ክብሪ ንህብ ኣለና። ንንጉስ ክብሪ። ሃሌሉያ! ኢየሱስ ወዲ ህያው ኣምላኽ ተባረኽ። ስለ ህላውነትካ ተመስገን። ስለ ጎይትነትካ ተመስገን። ጎይታ ንባርኸካ ኣለና። ሃሌሉያ! ኣብዚ መንፈስ እዚ ከለና፣ ደው ኢልና ከለና፣ ንኽብሪ ቃል እግዚኣብሔር ሓደ ክፍሊ ከነንብብ ኢና። ደው ኢልና ከነንብቦ ኢና ኩላትና ብሓደ። ኢየሱስ ክርስቶስ ጎይታ እዩ። ሃሌሉያ! ኢየሱስ ጎይታ እዩ። ኢየሱስ ጎይታ እዩ ብል ኣለኹ። ኢየሱስ ንሱ በይኑ ጎይታ እዩ ብል ኣለኹ። ሃሌሉያ! መጽሓፍ ቅዱስ ዝሓዝኩም ካብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 9 ካብ ፍቕዲ 1 ክሳዕ 3 ብሓደ ኩላትና ከነንብቦ ኢና። ኢየሱስ ክርስቶስ ጎይታ እዩ። ዘንበብ ዝሓዝኩም ኩላትና ብሓደ ካብ ፍቕዲ 1 ጀሚሩ ምዕራፍ 9 ከነንብቦ ኢና። ዓው ኢልና እናሰማዕናዮ ከነንብቦ ኢና። ኣነ ብዙሕ ጓህን፣ ኩላትና ነንብብ፣ ዘየባትኽ ስቓይን ኣብ ልበይ ከም ዘለኒ ብሕሊናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። 4፣ ደቂ እስራኤል እዮም እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናቶም እዩ። እንደገና ኣርባዕተ ከነንብባ ኢና። ደቂ እስራኤል እዮም እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናቶም እዩ። ኣቦታት ከኣ ናታቶም እዮም። ክርስቶስ እውን ብስጋ ካባታቶም እዩ። ኣሜን። ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ኢየሱስ ጎይታ እዩ። ንጸሊ፣ ንጸሊ፣ ኩላትና ንጸሊ፣ ኣእዳውና ዘርጊሕና ሎሚ ካብ ጎይታ ክንሰምዕ፣ ካብኡ ዝኾነ ሰማያት ተኸፊቱ ድምፂ ክወርደልና፣ ንሎሚ ዝኸውን እግዚኣብሔር ንእዋኑ ዝኸውን ንግዚኡ ዝኸውን ቃል ኣለዎ። እቲ ንሎሚ ዝመደብካዮ ቃል ብዘይ ገለ ምኽልካል ጎይታ ክቕበሎ ተዳልየ ኣለኹ፣ ንስኻ ኸዓ ደርጓሓዮ ቃልካ ንበሎ ንጎይታ። ከም እምነትና እዩ ዝኸይድ፣ ከም እምነትኪ ይኹነልኪ እዩ ዝብል። ስለዚ ጎይታ ብእምነት ክንጽበየካ፣ ጎይታ ኣሚንና ንጽበየካ ከም እትርከበልና ስለ ዝፈለጥና፣ ጎይታ ስለ ቃልካ ነመስግነካ። ስለቲ እግዚኣብሔር ኣቦ እንሆ ዘይምርመር ቃልካ ብመንፈስካ እንተዘይኮይኑ ዘይብጻሕ ቃልካ ነመስግነካ ኣለና። ሎሚ በዚ ቃል እዚ ጎይታ ንነፍሲ ወከፍ ክትዛረብ፣ ሎሚ ብመንፈስካ ንነፍሲ ወከፍ ክትበጽሕ፣ ሎሚ ብመንፈስካ ምጽንናዕ ክትገብር፣ ሎሚ ብመንፈስካ ምስጋር ክትገብር፣ ሎሚ ብመንፈስካ ሓይሊ ክትህብ፣ ሎሚ ብመንፈስካ ፈውሲ ክትህብ፣ ሎሚ ብመንፈስካ እግዚኣብሔር ኣምላኸይን እንሆ መድሕነይን እቲ ነፍሲ ወከፍ ዝጸባበዮ ከምቲ እንሆ እግዚኣብሔር ኣቦ ሰናይ ፍቕርኻን ምሕረትካን ከተዝንብ ኣብዚ ቦታ እዚ ስለ ዘለኻ እመስግነካ ኣለኹ። እግዚኣብሔር ናትካ ህላውነት እኹል እዩ። ኣብቲ መንፈስካ ዘለዎ ኣብኡ ሓርነት ኣሎ ጽሑፍ እዩ ጎይታ። እስኻ እንተ ደኣ ኣሊኻ ይኣኽለና እዩ እግዚኣብሔር ኣምላኽ። ናትካ ህላውነት ይገብር፣ ናትካ ህላውነት ይሰርሕ፣ ናትካ ህላውነት ነቦ የኽብር፣ ናትካ ህላውነት ግብርታትካ የርኢ። ስለዚ ንዓኻ ንደሊ ኣለና ሎሚ። ደሊናካ መጺና ኣለና እግዚኣብሔር ኣምላኽ። እንሆ ስለ ትርከበልና ኸዓ ነመስግነካ። ኩሉ ክብሪ ተጠቕሊሉ ንዓኻ ይኹን ብጎይታ ብኢየሱስ ክርስቶስ ህያውን ቅዱስን ስም ኣሜን። ኢየሱስ ጎይታ እዩ። እስኪ ነቲ ኣብ ጎንኹም ዘሎ ጎይታ ክዛረበኒ ኣነ ኸዓ ክሰምዖ እየ በሉ። ጎይታ ክዛረበኒ ኣነ ኸዓ ክሰምዖ እየ። ጎይታ ክዛረበኒ ኣነ ኸዓ ክሰምዖ እየ። ከምታ ልብና ዘዳለናያ እያ። እንተ ደኣ ልብና ኣዳሊና መጺና እግዚኣብሔር ክገብር እዩ። ኣሜን። ንሰማማዕ ዲና በዚ? ክብሪ ንኣምላኽ ይኹን። ብርግጽ እግዚኣብሔር ክገብር እዩ። ገርመኒ ነይሩ ዓንተወይ ፓስተር ክዛረብ ከሎ እንታይ ኢሉስ፣ እንታይ ኢልካ? ትንሳኤ? ትንሳኤ ድዩ ኢሉ? እወ። ዝተዋሃብክዎ ኣብቲ ውሽጠይ እውን ንሱ እዩ። እግዚኣብሔር ምንቕቓሕ ከም ዝገብር፣ ምትንሳእ ከም ዝገብር፣ ምስጋር ከም ዝገብር፣ ምብጻሕ ከም ዝገብር እዚ ቃል እዚ ሒዘ እየ መጽየ። ከመይ ካብኡ ክንሪኦ ኢና። እግዚኣብሔር ይመስገን። ኣምላኸይ ዓብዪ እዩ። ኣምኖ እየ ንኣምላኸይ፣ ከምቲ ዝበሎ ገብር እዩ። እግዚኣብሔር ይመስገን። እቲ እምነት ከዓ ናባና እዩ። ብእምነት እንተ ደኣ ተቐቢልናዮን ሰሚዕናዮን እቲ ቃል ክሰርሕ እዩ ኣብ ውሽጥና ኣትዩ። ስም ኣምላኽና ብሩኽ ይኹን። ካብ መጽሓፍ ሮሜ ኢና ነንብብ ንርኢ ማለት እዩ። እግዚኣብሔር ይመስገን። ጎይታ ረዲኡኒ። ካልኣይቲ ከዓ መጽያ ኣላ። ቀዳመይቲ ረኺብኩም ኣለኹም፣ መጽየ ኣለኹ ናብዚ። ካልኣይቲ ከዓኒ ከምቲ ምሕረት ኣምላኽ ዝበዝሓለይ ኣዳልየ ኣምጽየያ ኣለኹ። ቀሊል ኣይነበረን። ኢየሱስ ክርስቶስ ግን ጎይታ እዩ። ጀማሪ ንሱ፣ ደምዳሚ ንሱ። ኣብዚ ኣነ ወላ ሓደ ግደ ከም ዘይብለይ እንተተዛረብኩ ኣይሕሱን እየ። እሱ እዩ ገይርዎ ኩሉ። ጸግኡ እንተዘይበዝሓለይ ኣይምገበርክዎን። ምኽንያቱ ከም ሰብ ተስፋ ቆሪጸ ይትረፈኒ፣ እንታይ ከ ክሳብ መዓስ ኢለ ዘጸጋዕክዎ እዋናት ነይሩ። ነዚ እዩ ነዊሕ ግዜ ወሲዱለይ። ግን ኣብ ውሽጢ ዝተተኽለ ጥንሲ ከይተወልደ ይተርፍን እዩ። እግዚኣብሔር ይመስገን። ካባይ ዘይኮነ ጎይታ ዝተኸሎ ዘርኢ ወይ ከዓ ጽንሲ ስለ ዝነበረ ግን ናይ ግዲ ክውለድ ነይርዎ። ተወሊዱ ከዓ። ስለዚ ንኣምላኸይ ክብሪ ዝህብ እግዚኣብሔር ይመስገን። ስለዚ እዚ መጽሓፍ እዚ መጽሓፍ ጥራይ ኣይኮነን፣ ዝንበብ ጥራይ ኣይኮነን፣ መልእኽቲ እዩ። ክብሪ ንኣምላኽ። ካብ መጽሓፍ ሮሜ እዩ። ስለዚ ትምህርቲ እዩ፣ መልእኽቲ ከዓ እዩ። ንመን? ንቤተ ክርስቲያን። ብርግጽ ብዛዕባ ካብ 9 ጀሚሩ እዩ ሕጂ ኣምጽኤዮ ዘለኹ፣ ማለት ቀሪቡ ዘሎ። ሕጂ እውን ኣይተወደእትን። 9፣ 10፣ 11 ጥራይ እያ። ክውድኦ ነይሩ ጃማምራይ፣ ግን ስለ ዝበዝሓኒ ጠጠው ኣቢለዮ ከይዓቢ፣ ካብ 12 ክቕጽል እዩ ማለት እዩ። ከም ጸሎትኩም፣ እንተ ደኣ ጸሊኹምለይ ጽቡቕ ጌርኩም ቀልጢፋ ክትመጽእ እያ። እንተ ደኣ ኮይና ኸኣ ክትድንግያ ማለት እዩ። የሱስ ክርስቶስ ግን ጎይታ እዩ። ካብ 9 ክሳብ 11 ዘሎ መጽሓፍ ሮሜ ንብዙሓት ሰባት ብዙሕ ሕቶ ዝኸውን እዩ። ብዙሓት እውን ደፊሮም ኣየንብብዋን እዮም። ብሕቶ ዝተመልአ፣ መልሲ ዘይርከቦ፣ ብመንፈስ ቅዱስ እንተዘይርኢኻዮ፣ ጎይታ እንተዘየብሪሁልካ፣ ክሳዕ እቲ ዘብርሃልካ ጥራይ ክትርድኦ ትኽእል እምበር፣ ክትርድኦ ቀሊል ዘይኮነ መጽሓፍ እዩ። ብዙሓት ካብ 8 ኣብ 12 እዮም ዘንብቡ። ኣብ ሓደ እዋን ቀረባ ግዜ ኣብ ሓደ ቦታ ብቃል ኣምላኽ እናዕለልና፣ ብዛዕባ መጽሓፍ ሮሜ ካብ 9 ዘሎ ሕቶ መጽዩ። ብዛዕባ ምሕራይ፣ እግዚኣብሄርሲ ይሓሪ ድዩ? እግዚኣብሄር እንድሕር ዝሓሪ ኮይኑ ፌር ኣይኮነን ማለት እዩ ዝብል ሕቶ መጺኡ። እንታይ ኢልክዮ ኢሎምኒ። ደሓን ዝበልክዎ ቀስ ኢልኩም ክትርእይዎ ኢኹም። ሕጂ በዚ ተዛሪበ ክውድኦ ኣይክእልን እየ ኢለዮም። እግዚኣብሄር ይሓሪ ድዩ? እወ ይሓሪ። መዓስ? ስለምንታይ? ክንረኽቦ ኢና ናብዚ ውሽጢ። ሕጂ ኣብቲ ዲቴይል ክኸይድ ኣይክእልን እየ። ስለዚ እግዚኣብሄር ልዑል ስለ ዝኾነ ዝደለዮ እዩ ዝገብር። እወ፣ ነዚ እዩ ኸዓ እዛ መጽሓፍ ኣብ መንጎ እንታይ ክህብላ እየ ኣርእስታ ኢለ ምስ ሓተትኩ ኣብቲ ውሽጠይ እዚ እዩ መጽዩ፣ ልዑላውነት እግዚኣብሄር። ስለዚ እግዚኣብሄር ልዑል እዩ። ክሕተት ኣይከኣልን እዩ እግዚኣብሄር። ስለምንታይ ኣይበሃልን እዩ እግዚኣብሄር። ንምንታይ ከምዚ ትገብር? ንምንታይ ከምዚ ኮይኑ? ስለምንታይ እዚ ከምዚ? ሕቶታት መሊኡ እዩ ዘለና። ሕቶታት መሊኡ። ካሊእ ይትረፍ ኣብ ርሑቕ ከይከድና ህዝብና ስለምንታይ ከምዚ ኮይኑ? ሃገርና ስለምንታይ ከምዚ ኮይኑ? ካብ ሰባት ንላዕሊ ሓጢኣተኛታት ዲና? ካብ ካልእ ንላዕሊ በደለኛታት፣ ዓመፀኛታት ዲና? እንታይ እዩ ሽግሩ? እንታይ እዩ? ስለምንታይ እቲ ድኻ ኩሉ ግዜ ዝጥቃዕ፣ ሃብታም ከ ኩሉ ግዜ መጥቅዒ ዝኸውን? ስለምንታይ እግዚኣብሄር ነቲ ሃብታም ዘስልጠሉ፣ ነቲ ድኻ? ኮታ እንታይ እሞ ክብሎ እየ? ሕቶ ብሕቶ እያ። ከምኡ እዩ፣ ዓለም ከምኡ እዩ። እቲ መልሲ ግን ቀሊል እዩ። ስለምንታይ እንድሕር ኢልና፣ እግዚኣብሄር ልዑል እዩ። ሕጂ ስለምንታይ እግዚኣብሄር ከምዚ ትገብር ኢልና ብዛዕባ ነገራትናን ብዛዕባ ኩነታትናን እናበኸና ወይ ምኒን እናበልና ኣብቲ ቅድሚኡ ቀሪብና ብሕቶ መሊእና እታ ጎይታ ክንብሎ ዘይኮነሲ፣ ብነገር ኩሉ እስኻ ልዑል ኢኻ ክንብሎ ደሊ እግዚኣብሄር። እግዚኣብሄር ብነገር ኩሉ ልዑል እዩ። ስለዚ እግዚኣብሄር ብነገር ኩሉ ልዑል ምዃኑ ፈሊጥና ከነመስግኖ፣ ከነኽብሮ፣ ስለ ኩሉ ንዕኡ ክብሪ እናሃብና ክንመላለስ እንታይ ከድልየና እዩ? እቲ ፍልጠት ዝበሃል ነገር ከድልየና እዩ። ፍልጠት እግዚኣብሄር። እቲ ንኣምላኹ ዝፈልጥ ይብሎ እቲ ጽሑፍ፣ ይብርትዕን ይገብርን። መን እንድሕር ኢልና ንኣምላኹ ዝፈልጥ፣ ብዛዕባ ኣምላኹ ዝፈልጥ ኣይኮነን ዝብል። ብዛዕባ ኣምላኽ ክትፈልጥ ትኽእል ኢኻ፣ ካልእ ሕቶ እዩ። ንኣምላኽ ምፍላጥን ብዛዕባ ኣምላኽ ምፍላጥን በበይኑ እዩ። ብዛዕባ ኣምላኽ ብዘረባ ክንሰምዖ ንኽእል፣ ብቴሌቪዥን ርኢና ክንረኽቦ ንኽእል፣ ብኢንተርኔት ክንረኽቦ ንኽእል። ብዛዕባ ኣምላኽ ዝገብሮ ተኣምራታት ኣብ ብዙሕ ቦታ ክኸይድ ከለኹ፣ ኣብ ገለ እዋናት ኩሉ ግዜ ቲቪ ብዛዕባ ተኣምራታት ዝግበር ኣሎ ኣይኮነን? ጽቡቕ ሕራይ ንዕኡ ምርኣይ። እሱ ግን ንኣምላኽ ክትፈልጥ ኣይገብረካን እዩ። ኣይገብረካን እዩ ንኣምላኽ ክትፈልጥ። ሰንበት ሰንበት ቤተ ክርስቲያን ምምጻእ ንኣምላኽ ክትፈልጥ ኣይገብረካን እዩ። ብዛዕባ ቃል ኣምላኽ ዲስካስ ምግባር ንኣምላኽ ክትፈልጥ ኣይገብረካን እዩ። ንኣምላኽ ክሳብ ዘይፈለጥካ ኣይትገብርን ኢኻ። ክሳብ ዘይገበርካ ከኣ ኣይትብርትዕን ኢኻ። ስለዚ ሎሚ መንፈስ ቅዱስ ንማሕበሩ እንታይ ይደሊ ኣሎ? እዚ መልእኽቲ እዚ እየ ሒዘ መጽየ። እግዚኣብሔር ንማሕበሩ እንታይ ይደሊ ኣሎ? ማሕበር ማለት ኣነን ንስኻትኩምን ኢና። ማሕበር ህንጻ ኣይኮነን፣ ማሕበር ገዛ ኣይኮነን፣ ማሕበር ንብረት ኣይኮነን፣ ማሕበር ጥሪት ኣይኮነን። ማሕበር ኣምላኽ ማለት ኣነን ንስኻትኩምን ኢና። ኣብዚ ሌላን ጉሌላን የለን። ኣብዚ ሰብኣይን ሰበይትን የለን። ኣብዚ ዓባይን ንእሽተይን የለን። ከምዝን ከምትን የለን። እግዚኣብሔር ኩሉ ኣብ ማሕበሩ ክፈልጦ ይደሊ ኣሎ። ንእግዚኣብሔር ክሳዕ ዘይፈለጥና ምሕዳስ የለን። ንእግዚኣብሔር ክሳዕ ዘይፈለጥና ምንቕቓሕ የለን። ንእግዚኣብሔር ክሳዕ ዘይፈለጥና ካብ ሕቶ ምውጻእ ዘበት። ንፍለጦ ንኣምላኽ። ቴሌቪዥን፣ ዩቱብ፣ እዚ እቲ ብምምርማር ኩሉ ብምፍላጥ ንኣምላኽ ምፍላጥ ኣይመጽን እዩ። ኣይመጽን እዩ። I'm sorry to say ክብሎ እየ፣ ግን ሓቂ ስለ ዝኾነ። ብዕላል ንኣምላኽ ኣይፍለጥን እዩ። ኣምላኽ ዝፍለጥ ትሕት ኢልካ ኣብ ቅድሚኡ ቃሉ ክትምርምር፣ ቃሉ ክትበልዕ፣ ክትፍትሽ ከለኻ ሽዑ ንኣምላኽ ክትፈልጦ ትኽእል ኢኻ። ብመንፈሱ ማለት እዩ። ነዚ እዩ መጽሓፍ ሮሜ ናብ ምጽሓፍ መንፈስ ኣምላኽ ዝደረኸኒ። እግዚኣብሔር ይመስገን። ቅድሚ ሕጂ እውን ተዛሪበ ይኸውን እየ። መጽሓፍ ሮሜ ሕመረት መልእኽቲ ናይ ወንጌል እዩ። ኣብ መጽሓፍ ሮሜ ወንጌል ኣላ ባዕላ። ወንጌል ልዕሊ ኩሉ ኣብ መጽሓፍ ሮሜ ወንጌል ኣሎ፣ ናይ ጎይታናን መድሓኒናን የሱስ ክርስቶስ። ስለዚ ካብ ምዕራፍ 1 ጀሚሩ፣ ሕጂ ኣብቲ ዲቴይል ክኣቱ ይደልን እየ፣ ካብቲ ሓጢኣተኛ ሰብ ከመይ ገይሩ እቲ ምድሓን ዝረኸበ፣ እቲ ምድሓን ረኺቡ ከዓኒ ከመይ ብህይወት ይመላለስ፣ ክመላለስ ከም ዝግብኦ ዝመላለሰሉ መገዲ እውን ኣርእዩ ኣሎ ኣብ ምዕራፍ 8። ካብኡ ኣብ ምዕራፍ 9 ክኣቱ ከሎ ጳውሎስ ሽፍት ዝገብር ዘሎ እዩ ዝመስል። ይኹን እምበር ኣብቲ ሓሳብ ቅድሚ ምእታወይ ሓደ ነገር ክዛረብ ብዛዕባ እዛ መጽሓፍ እዚኣ ማለት እዩ። ሓደ ናይ እግዚኣብሔር ሰብ ማርቲን ሉተር፣ ብዙሓት ንፈልጦ ኢና፣ ሓደ ካብቶም ቀዳሞት ሪፎርመራት፣ ንሱ ንባዕሉ ህይወቱ ብመጽሓፍ ሮሜ ዝተለወጠ፣ ከምዚ ኢሉ ጽሒፉ። ኮት ኣንኮት እየ ዝገብሮ ዘለኹ። እዛ መልእኽቲ እዚኣ ካብተን ኣብ ሓድሽ ኪዳን ዘለዋ መጽሓፍቲ ብርግጽ እታ ቀንድን ኣዝያ ኣገዳሲትን መጽሓፍ እያ። እዚ ኸኣ ኣዝዩ ብሩህ ዝኾነ ትሕዝቶ ወንጌል ዝሓዘለት መጽሓፍ ብምዃና እዩ። ነፍሲ ወከፍ ክርስትያን ድማ ቃል ብቓል ክምርምራን ክፈልጣን ጥራይ ዘይኮነሲ፣ ኣብ መዓልታዊ ናብርኡ ከም እንጀራ ህይወት ነፍሱ ክጥቀመላ ዝግብኦ መጽሓፍ እያ ይብል። ብዙሓት ኣብዚ እንተወሓደ ክልተ ወይ ሰለስተ ሳዕ ንመዓልቲ ንበልዕ ኢና፣ ብህይወት ምእንቲ ክንነብር፣ ክንብርትዕ ምእንቲ፣ ክንሰርሕ ምእንቲ። ምስራሕ ኣይከኣልን እዩ እንተዘይበርቲዕካ፣ እንተዘይበሊዕካ። ኣይትዛረብን ደኣ ኮይና እምበር፣ እታ ናይ ውሽጢ ሰብና ኸኣ ትጠምያ። ቃል ኣምላኽ ትደልያ። ክሳዕ ሰንበት እንድሕሪ ንጽበ ኮይና፣ ብጥሜት ሞይታ ኣላ። እታ ናይ ሰንበት ውንሲ ትኹን ኣይትኹን እያ። ፍርቁ ልብኻ ኢኻ ትመጽእ። ኣብዚ ኮፍ ኢልካ ልብኻ ኣብ ካልእ ክኸውን ይኽእል እዩ። ስለዚ ነታ ትጠሚ ምዕንጋል፣ ምብላዕ፣ ምስታይ ትደሊ ነፍስና ኸኣ ክንዝክራ፣ መዓልታዊ ካብ ቃል ኣምላኽ ክንምግባ ኣዝዩ ኣድላይን ኣገዳስን እዩ። እዚ ክሳዕ ንገብር ኣብ ማሕበር ምሕዳስ ኣይርከብን እዩ። ምንቕቓሕ ኣይርከብን እዩ። ምትንሳእ ኣይርከብን እዩ። ልማዳዊ ኣኼባ ክኸውን ይኽእል እዩ ኣኼባና። እግዚኣብሔር ካብዚ የውጻና። እግዚኣብሔር ካብ ልማዳዊ ኣኼባ ንማሕበሩ የውጻያ ብስም የሱስ። ሰንበት መጸ ተራኺብና ክንከይድ፣ ኖ፣ ኖ፣ እኹል ኣይኮነን እዚ። ሓደ ለውጢ ክንሕዝ ክንክእል ኣለና። ክንሰግር ክንክእል ኣለና። ገለ ፍልጠት ክንሕዝ ክንክእል ኣለና። መጺና ምኻድ ጥራይ እኹል ኣይኮነን። ክቕልጥፍ ኣብቲ ዋና ሓሳብ ክኣቱ። ስለዚ ኣብዚ ቦታ እዚ፣ ኣብዚ ሕጂ ዘንበብክዎ ማለት እዩ፣ ምዕራፍ 9 ካብ 1 ክሳብ 5፣ ጳውሎስ እንታይ እዩ ዝዛረብ ብዛዕባ ደቂ እስራኤል? በቲ ሓደ ወገን ከኣ ሎሚ ብዛዕባ ቤተ ክርስቲያን ኢና ክንዛረብ። ብዛዕባ ደቂ እስራኤል እንታይ ኢሉ ጳውሎስ ኣብዚ ቦታ እዚ ክንሪኦ ከለና፣ ንሳቶም ከኣ ደቂ እስራኤል እዮም። መጀመርያ ብዛዕባኦም ብርቱዕ ጓሂ ከም ዘለዎ። እንታይ እቲ ጓሂኡ? እቲ ክፈልጥዎን ክቕበልዎን ዝግባእ ክርስቶስ ወዲ ህያው ኣምላኽ ስለ ዘይተቐበልዎ፣ እቲ ምድሓን ስለ ዘይረኸብዎ። ግን እንታይ እዮም ኢልዎ? ሕሩያት እዮም፣ ሰብ መሰል እዮም ኢልዎም። ሓደ ምሳሌ ክነግረኩም። ክልተ ሰባት ነይሮም። ክልቲኦም ብጎይታ እዮም፣ ነዊሕ ዓመት ዘመን ዝገበሩ። ክልቲኦም ከኣ ኣገልገልቲ፣ ኣብ ጾምን ጸሎትን ቀንዮም። ጠምዮም ክበልዑ ደልዮም፣ ገንዘብ ግን ኣይነበሮምን። ሕጂ እንታይ ኢሎም ጸልዮም? ምድርን ምልእታን ናተይ እያ ኢልካ እንዲኻ እግዚኣብሔር። ስለዚ ኣብቲ ከባቢኦም ዓበይቲ ሪስቶራንትታት ነይሩ። እዚ እውንሲ ካብ ናትካ እዩ ማለት እዩ ኢሉ እቲ ሓደ። ስለዚ ብእምነት ክንከይድ ኢና፣ ክንበልዕ ከኣ ኢና፣ ምኽንያቱ ኩሉ ናትካ እዩ። ክንጠሚ እሞ ፍቓድካ ኣይኮነን ኢልዎ። ሕራይ ኢሎም ክልቲኦም ተሰማሚዖም ወጺኦም ካብቲ ገዛ። ኣብቲ ኣፍ ደገ እቲ ሪስቶራንት ምስ በጽሑ፣ እቲ ሓደ ሰገጥ ኢሉ ንድሕሪት። ንዓባ፣ ኖ፣ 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 ቅድም ንስኻ ኪድ ኢልዎ። ደሓን ኣነ ኣብዚ ኣፍ ደገ ቆሎ ዝሸጡ ነይሮም፣ ካብቲ ቆሎ ዝሸጡ ናይ ሰናቲም ቆሎ ገዚኡ። እቲ ሓደ ግን ኣትዩ ውሽጢ ቃሕ ዝበሎ ምግቢ ኣዚዙ፣ ክሳዕ ዝጸግብ በሊዑ ኢሉ፣ በቃ ክስታይ ክብል ከሎ፣ እቲ ዌይተር ካብ ላዕሊ፣ ካብቲ ማዕዶ ክመጽእ ርእይዎ። ክመጽእ ምስ ረኣዮ ልቢ ትግትግ ክትብል ጀሚራ። ደሓር ኣብቲ ጥቕኡ ምስ ቀረበ ናፕኪን ነይሩ፣ ነዚ ናፕኪን ኣልዒሉ ኣፉ ከምዚ እናደረዘ፣ "ይቅርታ ጌታዬ" ኢልዎ እቲ ዌይተር። ደሓር "ምን ነበር?" ኢሉ ከምዚ ኢሉ፣ በቃ ኣለ ኣይኮነን ብክስታይ ተመሊኡ፣ "ምን ነበር?" ኢልዎ። "አይ ሂሳቡ ተከፍሏል፣ አውቄያለሁ።" "አውቄያለሁ" ኢሉ። እግዚኣብሔር ይመስገን። በሊዑ ጸጊቡ። እንታይ እዩ ፈሊጡ እንድሕር ኢልና፣ ንኣምላኹ እዩ ፈሊጡ። ክልቲኦም ብሓደ ጸልዮም፣ ክልቲኦም ብሓደ ጸኒሖም፣ ክልቲኦም ተሰማሚዖም ወጺኦም። እቲ ሓደ ቆሎ መሪጹ፣ እቲ ሓደ ግን ቀይሕን ጸሊምን መሪጹ። ስለዚ እንተ ደኣ ንኣምላኽና ፈሊጥናዮ ከምዚ ኢና ክንነብር፣ እንተ ደኣ ዘይፈለጥናዮ ኸኣ ከምቲ ብቆሎ ማለት እዩ። ስለዚ ፍልጠት ማለት እንታይ ምዃኑ ክንሪኦ ኢና። ሕጂ ጳውሎስ ኣብዚ እንታይ እዩ ዝብል ዘሎ? ኣብ ምዕራፍ 10 ክጅምር ከሎ ሕጂ እውን እንታይ ኢሉ? ስሊኦም ቅንኢ ከም ዘለዎ፣ ሃንቀውታ ናይ ምድሓኖም ከም ዘለዎ ምስ ተዛረበ፣ ብፍልጠት ደኣ ኣይኮነን እምበር ቅንእስ ኣለዎም እዩ ክብል ከሎ ጳውሎስ ንርኢ። ሕጂ ኣብቲ ብፍልጠት ኣይኮነን ኢሉ ኣብ 10፣ ኣብዚ ከዓኒ ብዛዕባ እንታይ ይዛረብ ኣሎ ጳውሎስ? ብዛዕባ እቲ መሰል ናይ ደቂ እስራኤል ዘለዎም መሰል። ሕጂ ብዛዕባ እዚ መሰል እዚ ክዛረብ ከሎ እንታይ እዩ ዝብል ዘሎ ጳውሎስ? ተንብበለይ ዶ? ምዕራፍ 1፣ ምዕራፍ 9፣ ሶሪ። እወ። እወ፣ ኖ፣ ካብ 3 ጀሚርካ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ፣ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኦኬ። ሕጂ እቲ መሰላቶም እዩ። ሓሙሽተ መሰላት ግን ሽዱሽተ ይጠቅስ ኣለዉ። ኩለን በብሓደ ኣቐሚጠየን ኣለኹ። ሕጂ ንኹለን ግን ኣይንርእየንን ኢና። ባዕልኻትኩም ክትርእይወን ኢኹም። ገለ ግን ቁሩብ እትው ኢለ ክርኢ ደሊ። መጀመርያ ውልድነት ናቶም ኢልዎ። ውልድነት እንታይ ማለት እዩ? ናይ ውልድነት መሰል። እሳቶም ውሉድ፣ ንሱ ከዓኒ ኣቦ ማለት እዩ። እግዚኣብሔር ይመስገን። ሕጂ ኣብ ቤተ ክርስቲያን ብዛዕባ ናይ እስራኤልን ናይ እግዚኣብሔርን መሰል ናይ ውልድነት ኣብዚ ጠቒሰዮ ኣለኹ። ግን ሕጂ ብዛዕባ እቲ ናይ እስራኤል ውልድነት እሞ ደሓን ንሕደጎ፣ ኣብኡ ክንረኽቦ ኢና። ናይ ቤተ ክርስቲያን ናይ ውሉድ ኣምላኽ ዝተዋህበና መሰል ናትና ግን ክንርኢ። ንሕና እውንሲ ውሉድ ኣምላኽ ክንከውን እግዚኣብሔር መሰል ሂቡና እዩ። መሰል ውልድነት ኣለና። እምበኣር መሰል ውልድነት ካብ ሃለወና፣ እዚ ካበይ ንረኽቦ እንድሕር ኢልና፣ ቃል ኣምላኽ ፈትሽና ናይ መሰል ውልድነት፣ ናይ ውልድነት መሰል ከም ዘለና፣ ከም ውሉድ እንታይ ክንገብር ይግብኣና፣ ከመይ ክንከውን ይግብኣና፣ እግዚኣብሔር ከ ከም ኣቦ ከመይ እንታይ ይገብር ንዝብል ክንፈልጥ እንድሕር ኮይኑ፣ ቃል ኣምላኽ ክንምርምር እዩ ዘለና። ቃል ኣምላኽ እንተ ደኣ ዘይፈተሽናዮ፣ ክንረኽቦ ኣይንኽእልን ኢና፣ ክንፈልጦ እውን ኣይንኽእልን ኢና። ብዛዕባ ፍልጠት ድሓር ክዛረብ እየ። ስለዚ ውሉድ፣ ከም ውሉድ ከነኽብሮ፣ ከም ኣቦ ከነኽብሮ፣ ከነመስግኖ፣ ክንፈርሆ ክግብኣና ከሎ፣ ከም ውሉድ ከኣኒ ንሕና መሰል ኣለና፣ ወረስቲ ኢና። ወረስቲ ካብ ኮንና፣ ኩሉ ናይ እግዚኣብሔር ዘበለ፣ እቲ ሰማያዊ በረኸት፣ እቲ ምድራዊ በረኸት ንዓና ተዋሂቡና እዩ። እግዚኣብሔር ይመስገን። ስለዚ እዚ ክንፈልጥ፣ እዚ ክንርዳእ፣ መሰልና እምበኣር እንታይ እዩ? መሰል ውሉድ ካብ ተባሃልና፣ ውሉድ እንታይ ክኸውን ኣለዎ? እንታይ ይወሃቦ? ናይ እግዚኣብሔር እንታይ ኣለዎ? ሕጂ ናይ እግዚኣብሔር መሰል፣ መሰል ውሉድ ከም ዘለና ክንፈልጥ እንድሕር ኮይኑ፣ መጀመርያ እንታይ እዩ መሰልና? ነቲ መሰልና ምስ ፈለጥናዮ ኢና ብኡ ክንመላለስ ንኽእል። መሰልና ሰኣን ምፍላጥ ግን ኣብ ብዙሕ ጌጋን ኣብ ብዙሕ ዘይከውን ነገርን ክንወድቕ ንኽእል ኢና። መሰልና ሰኣን ምፍላጥ ብድኽነት ክንመላለስ ንኽእል ኢና። መሰልና ሰኣን ምፍላጥ ገለ ዘይብልና ባዶ ኮይንና ክንነብር ንኽእል ኢና። ስለዚ ቤተ ክርስቲያን ኣብቲ ናይ እግዚኣብሔር ምኽሪ፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ናይ እግዚኣብሔር ድሌት ክትበጽሕ እንድሕር ኮይኑ፣ ናይ ውሉድ መሰላ ክትፈልጥ ይግብኣ። ንኣምላኻ ክትፈልጦ ይግብኣ። ኣቦ እዩ እሞ ከም ኣቦ ይሕብሕብ፣ ይመክር፣ የብጽሕ፣ ኣብ ዝብጻሕ የብጽሕ። ብዙሕ ዝግበር ነገር ኣሎ ከም ኣቦ። ስለዚ ኣቦ ኢኻ ኢለ ኸኣ ኣነ ክቐርቦ፣ ምስኡ ግዜ ክወስድ፣ ናይ ኣቦን ናይ ወላድን ውሉድን ዝምድና ክፈጥር፣ ናይ ማዕዶ ዘይኮነሲ፣ በቃ፣ ኢንቲሜት ዝኾነ ሪሌሽንሺፕ ክፈጥር፣ እዚ ከድልየኒ እዩ። እዚ ካበይ ይመጽእ እንድሕር ኢልና ግን፣ ንኣምላኽ ካብ ምፍላጥን ቃል ኣምላኽ ካብ ምምርማርን እዩ። ስለዚ ውልድነት ኢልዎ፣ ቅልጥፍ ቅልጥፍ ኢለ ክኸይድ። ቀጺሉ ክብሪ ተባሂሉ፣ እግዚኣብሔር ይመስገን። ንእሽተይ ኣብዚ እትው ኢለ ክዛረብ እየ። ክብሪ፣ ኣየናይ ክብሪ እዩ ኣብዚ ዝዛረብ ዘሎ? ብዛዕባ እቲ ከቦድ ዝኾነ ክብሪ ናይ እግዚኣብሔር፣ ብዛዕባ እቲ ከቢድ ክብሪ ናይ እግዚኣብሔር፣ ብዛዕባ እቲ ረዚን ክብሪ ናይ እግዚኣብሔር፣ ብዛዕባ እቲ ጸላእቲ ክቃወምዎ ዘይክእሉ ክብሪ ናይ እግዚኣብሔር፣ ብዛዕባ እቲ ንዳጎን ዘውደቐ ክብሪ ናይ እግዚኣብሔር፣ ብዛዕባ እቲ ንዳጎን ነቲ ኣምላኽ ተባሂሉ ዝጽዋዕ ብግንባሩ ክድፋእ ዝገበሮ ክብሪ ናይ እግዚኣብሔር፣ ብዛዕባ እቲ ንእስራኤል ክስዕሩ ዝገብሮም ዝነበረ ክብሪ ናይ እግዚኣብሔር፣ ብዛዕባ እዚ ክብሪ እዚ እዩ ዝዛረብ ዘሎ። ቤተ ክርስቲያን እዚ ክብሪ እዚ ኣለዋ እዩ። እግዚኣብሔር ይመስገን። እዚ ክብሪ እዚ ግን ኣሎ ድዩ ናብኡ? ህልው ድዩ ኣብቲ ጉባኤ? እሱ ካልእ ሕቶ እዩ። ሰንበት ሰንበት ኣኼባ ስለ ዝመጸ፣ ፕሮግራማት ስለ ዝተኻየደ፣ ስለ ዝተዘመረ፣ ስለ ዝተሰብከ ክብሪ ናይ እግዚኣብሔር ኣሎ ማለት ኣይኮነን። ኣስተውዕሉ ናብዚ። እዚ ብድፍረትን ብትብዓትን እየ ዝብሎ። ስለ ዝተዘመረ ክብሪ ናይ እግዚኣብሔር ኣሎ ማለት ኣይኮነን። ክብሪ ናይ እግዚኣብሔር ክብሪ ኣብ ዘለዎ ሓይሊ ጸልማት ኣብኡ ደው ክብል ኣይክእልን እዩ። ክብሪ ናይ እግዚኣብሔር ኣብ ዘለዎ ሕማም ብሕማሙ ክኸይድ ኣይክእልን እዩ። ድኻም ብድኻሙ ክኸይድ ኣይክእልን እዩ። ክብሪ ናይ እግዚኣብሔር ኣብ ዘለዎ ለውጢ ኣሎ። ክብሪ ናይ እግዚኣብሔር ኣብ ዘለዎ ጸልማት ክስጎግ ናይ ግዲ እዩ። ምኽንያቱ ብርሃን እዩ ናይ እግዚኣብሔር ክብሪ። ጸልማት ይስጎግ፣ ሕማም ይስጎግ፣ ኣጋንንቲ ይስጎጉ፣ ሓይሊ ጸልማት ኩሉ ከም ዘይነበረ ይኸውን። ዳጎን ብብርኩ ይንብርከኽ። ሪማ ሰንዳላቦርያ። ክብሪ እግዚኣብሔር ኣብ ዘለዎ ለውጢ ኣሎ። ሎሚ ንቤተ ክርስቲያን እንታይ የድልያ እንድሕር ኢልኩምኒ፣ ክብሪ ናይ እግዚኣብሔር ጥራይ እዩ ዘድልያ። ወርቅን ብሩርን ኣይኮነን ዘድልያ። ብዝሒ ምእመን እውን ኣይኮኑን ዘድልያ። ቁጽሪ ምእመን ኣይኮኑን። 1000 ምእመን ሃልዮም ብዘይ ክብሪ እግዚኣብሔር ክኸውን ይኽእል እዩ። ሎሚ ግን እብል ኣለኹ፣ መንፈስ ቅዱስ ዝደሊ ዘሎ ግን ክብሩ ኣብ ማሕበሩ። ምኽንያቱ እታ ማሕበር ናይ እግዚኣብሔር እያ። ክርስቶስ ዝርእሳ። ማሕበር ናይ ፓስተር ኣይኮነትን፣ ማሕበር ናይ ምእመን ኣይኮነትን፣ ማሕበር ናይ ሽማግለታት ኣይኮነትን። ማሕበር ናይ ክርስቶስ እያ። ደሙ ዘፍሰሰላ ክርስቶስ እዩ፣ ዝሞተላ ክርስቶስ እዩ፣ ዝተንስኣላ ክርስቶስ እዩ። ማሕበር ናይ ክርስቶስ እያ። ስለዚ ማሕበር ንክርስቶስ ክትርኢ ኣለዋ፣ ንዕኡ ከዓ ክትደሊ ኣለዋ። እንተ ደኣ ዘየለ እደልየካ እየ፣ ኣንተ ወይ መዘምራን ይዘምርዎ ነይሮም፣ ህላውነትካ እኹል እዩ። ህላውነቱ ኣብ ማሕበርና እኹል እዩ። ህዝቢ ኣምላኽ፣ ሎሚ ምንቕቓሕ ዘምጽእ ህላውነት እግዚኣብሔር እዩ። ምትንሳእ ዘምጽእ ህላውነት እግዚኣብሔር እዩ። ምብርባር ዘምጽእ ህላውነት እግዚኣብሔር እዩ። ታሪኽ ዝገብር ኣብ ማሕበር ህላውነት እግዚኣብሔር እዩ። ሎሚ ንቤተ ክርስቲያን ዝያዳ ኩሉ ግዜ ህላውነት ናይ እግዚኣብሔር፣ ክብሪ ናይ እግዚኣብሔር የድልያ። ናይ ግዲ ኣብቲ ናይ እግዚኣብሔር ክብሪ ዘለዎ ዕዮ ክህሉ ኣለዎ፣ ስራሕ ኣምላኽ ክህሉ ኣለዎ። ኣብ ጸጽባሕ ነፍሳት እንታይ ይገብራ ነይረን እብለን እቲ ጽሑፍ? ይውሰኻ ነይረን። ኣሽሓት ነፍሳት ኣብ ጸጽባሕ። እንታይ እዩ ከምኡ ዝገብር ነይሩ እንድሕር ኢልና፣ ክብሪ ናይ እግዚኣብሔር። ህዝቢ ኣምላኽ፣ ናይ ፓስተር ግደ ኣይኮነን፣ ናይ ሽማግለታት ግደ ኣይኮነን፣ ናይ ቤተ ክርስቲያን ብጅምላ ብምሉኡ ግደ ወይ ከዓ ሓላፍነት እዩ። ጎይታ ክብርኻ ንደሊ ኣለና ምባል። ምኽንያቱ ብዝተወሰኑ ሰባት ኣይኮነትን ማሕበር ደው ኢላ። ክርስቶስ ዝርእሳ ኩሉ ዝኣካላ እያ ቤተ ክርስቲያን። ስለዚ ነዚ ክብሪ እዚ ክደሊ ዘለዎ ምሉእ ማሕበር እዩ። ሎሚ ህዝቢ ኣምላኽ፣ መንፈስ እግዚኣብሔር እዚ ይብል ኣሎ፣ ክብረይ ድለ። መንፈስ እግዚኣብሔር እዚ ይብል ኣሎ። ትንቢታዊ ቃል ሒዘ መጽየ ዘለኹ። እዚ መጽሓፍ እዚ ክህበኩም ጥራይ ኣይኮንኩን መጽየ። ትንቢታዊ ቃል፣ ግዝያዊ ቃል፣ ንማሕበሩ ዝኸውን ቃል። ህዝቢ ኣምላኽ፣ ክብሪ እግዚኣብሔር እንተ ደኣ ዘየለ፣ ሓይሊ ጸልማት ከሽካዕልል እዩ ናብቲ ማሕበር። ባእስን ጽልእን ክርክርን እዩ ዝመልእ ኣብቲ ማሕበር። ምጥቑቓም እዩ ዝመልእ ኣብቲ ማሕበር። ንሱ ንሳ። ክብሪ እግዚኣብሔር ኣብ ዘለዎ ግን ምስጋድ ጥራይ እዩ ናብኡ። ክብሪ ምሃብ ጥራይ እዩ ናብኡ። ፍግም ምባል ጥራይ እዩ ናብኡ። ክብሪ እግዚኣብሔር እንድሕር እዩ፣ በደሉ ኣይርእን እየ፣ ጉድለታ ኣይርእን እየ። ከዕብልሎ እዩ እቲ ክብሪ ናይ ኣምላኸይ። ስለዚ ክብሪ ተዋህቦም፣ ክብሪ ኸዓ ናቶም እዩ፣ ክብሪ ኸዓ መሰሎም እዩ ኢሉ ንህዝቢ እስራኤል። ሎሚ ኸዓ መንፈስ ቅዱስ ይብል ኣሎ፣ ክብረይ መሰልካ እዩ ህዝበይ እዩ ዝብል ዘሎ። ነዚ ክብሪ እዚ ፈሊጥካ ብኡ ምኻድ፣ ብኡ ምምልላስ ግን ናትካ ግደ እዩ። ክብሪ ኢሉ ቀጺሉ ካብኡ ካልእ እውን ኢሉ ኣሎ፣ ግን ኣብታ ተስፋ ክኸይድ ተስፋ ኸዓ ናቶም እዩ። ሕጂ እዚ ተስፋ ዝብሎ ዘሎ ኣብዚ ብኣብርሃም ብይስሐቅ ብያዕቆብ ዝተዋህበ ተስፋ እኳ ክንሱ፣ ሕጂ ግን ኣብቲ ናይ ቤተ ክርስቲያን ተስፋ ክኣቱ፣ ቤተ ክርስቲያን ተስፋ ተዋሂብዋ እዩ። ከም ዘኽታማት ኣይገድፈኩምን እየ ኢሉ ጎይታ። እንታይ ገዲፍሎም? መንፈስ ቅዱስ ዝበሃል። ኣለኹም ዲኹም ምሳይ? መንፈስ ቅዱስ ዝበሃል ተዋሂብዋ ንቤተ ክርስቲያን። እቲ ክብሪ ኣምላኽ ህያው ዝገብር መንፈስ፣ እቲ ዝመርሕ መንፈስ፣ ኣብ ሓቂ ዘበለ ዝመርሕ መንፈስ፣ ፍቓድ ኣምላኽ ዘፍልጥ መንፈስ፣ ትኸደሉ መገዲ ዘርኢ መንፈስ፣ ክፉእ ካብ ጽቡቕ፣ ርኹስ ካብ ቅዱስ ፈሊኻ ክትፈልጠሉ ዝገብር መንፈስ፣ ናይ እግዚኣብሔር ኣየናይ፣ ናይ እግዚኣብሔር ዘይኮነኸ ኣየናይ እተለልየሉ መንፈስ ተዋሂቡካ ኣሎ። ንማሕበር ተዋሂብዋ ኣሎ። መን በዚ መንፈስ እዚ ይመላለስ? እሱ እዩ ትሕቶ። እሱ እዩ ትሕቶ። ስለዚ መሰል እሳቶም ከዓ ውሉድ እስራኤል እዮም እሞ እዝን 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 ተዋሂብዎም ኢሉ ይዝርዝር ሃዋርያ ጳውሎስ። ቤተ ክርስቲያን ከዓ ናይ እግዚኣብሔር እያ እሞ ክርስቶስ ዝርእሳ ኣካል ክርስቶስ እያ እሞ እዚ መሰላት እዚ ኢሎም ከዓ ንቤተ ክርስቲያን ተዋሂቡ ኣሎ። ቤተ ክርስቲያን ግን ብኡ ትኸይድ ደላ ኣይትኸይድን፣ እሱ ካልእ ሕቶ እዩ። ፈሊጣቶ ደላ ኣይፈለጠቶን፣ እሱ ካልእ ሕቶ እዩ። ቀጺሉ ኣብቲ ናይ መወዳእታ ክሰግር እንታይ ኢሉ? ክርስቶስ ከዓ ኢልዎም፣ ብስጋ ካባታቶም እዩ። እቲ ዝገርም፣ እቲ ዝሕዝን ግን ክርስቶስ ብስጋ ካባታቶም። ሕሰብዎ እሞ እዛ መጽሓፍ እዚኣሲ ሒዛታ ናታ ኣላ፣ እዚ ኩሉ ናታ ስክሪፕቶ ኣለዋ፣ ግን ከም ዘለዋ ዘይትፈልጥ። መጽሓፍ ቅዱስ ሒዛ ኣብ ኢዳ ክንሳ፣ "በጃኻ ግዳ መጽሓፍ ቅዱስ ሃበኒ" እንተበለቶስ እንታይ ምበልኩማ? ወይለይ እንታይ ኮይና? ኣይረኣየቶ እንድያ? ኣይስተውዓለትን እንድያ? ልባ ድዩ? ሓቂ ይበሃል እዩ። ዘይምፍላጥ እኮ እዩ። ክርስቶስ ካብኦም ብስጋ ተወሊዱ ክንሱ ኣይፈለጥዎን። ሪጀክት ገይሮሞ። ስለ ዝኾነ ኸዓ ንሱ ኸ እንታይ ገይርዎም? ንሱ ኸዓ ነጺግዎም። ነቶም ዝተቐበልዎ ስም እግዚኣብሔር ዝጽውዑ ዘበሉ ጥራይ ይድሕኑ ኢልዎም። ስለዚ፣ ክጎይ እየ፣ ኣቲኹም ድሓር መርምርዎ ባዕልኻትኩም። እንታይ ኢሉ እምበኣር? ክርስቶስ ብስጋ ካብኣቶም ግን ኣይፈለጥዎን። እቲ ኣብዚ ቦታ እዚ ኢየሱስ ብስጋ ካብኣቶም ኣይበለን። ብስጋ ዝተወልደ ኢየሱስ እዩ። ኣምላኽነቱ ክገልጽ ስለ ዝደለየ እዩ ግን ጳውሎስ ክርስቶስ ዝብል ዘሎ። ኣየናይ ክርስቶስ እንድሕር ኢልና፣ እቲ መሲሕ፣ እቲ ቅቡእ፣ እቲ ኣርዑት ክሰብር ዝተቐብአ፣ እቲ ማእሰርትታት ክብጥስ ዝተቐብአ፣ እቲ ሕሙማት ክፍውስ ዝተቐብአ፣ ኣብ ኢሳያስ 61 ከይድኩም ረእይዎ። እቲ ቅቡእ ናይ እግዚኣብሔር ኣይተቐበሎም፣ ኣይፈለጥዎን፣ ግን ካብኦም ነይሩ። ብሩኻት፣ እቲ ቅቡእ ንማሕበር ተዋሂብዎ ኣሎ። ሃሌሉያ! እቲ ቅቡእ፣ እቲ ዝፍውስ፣ እቲ ሓራ ዘውፅእ፣ እቲ ኣርዑት ዝሰብር፣ እቲ ካብ ድኻምካ ዘተንስእ፣ ካብ ዝወደቕካዮ ዘተንስእ ኢየሱስ ክርስቶስ፣ እቲ ቅቡእ ወዲ ህያው ኣምላኽ፣ እሱ እኮ እዩ ርእስና። ኣረ ንፍለጦ። ብዛዕባ ምፍላጥ ክኸይድ እየ ክዛረብ እየ ንእሽተይ። ኣይፈለጥዎን። ካባታቶም እዩ ኢልዎ። ካብኦም ተወሊዱ። ሕሰብዎ እሞ፣ ንሓፍተይ ዘይፈልጣ እንታይ ክትብሉኒ ኢኹም? ምስ ሓፍተይ ሌላ ዘይብለይ፣ ከም ሓፍተይ ዘይቅበላ፣ እዚ ኸዓ ክንኡ ካብኡ ዝበለጸ ክርስቶስ ቅቡእ፣ ካብ ድኻም ሓራ ዘውፅእ ክርስቶስ ርእሰይ ኮይኑሲ ብድኻም ክመላለስ፣ ኣርዑት ዝሰብር፣ ማእሰርትታት ዝብጥስ ክርስቶስ ርእሲ ቤተ ክርስቲያን ኮይኑስ ብዝተፈላለየ ዓይነት ኣመላት ድዩ ባህርያት ድዩ ንኣምላኽ ዘየኽብር ሒዝካ ክትመላለስ ዓገብ ኣይኮነን? እቲ ሓራ ዘውፅእ ቅቡእ ኣብኡ እናሃለወ፣ ሰኣን ከይድካ ካብዚ ኣባ ሓራ ኣውፃኒ ምባል፣ ሰኣን ከይድካ ካብዚ ኣባ ፍትሓኒ ምባል፣ ሰኣን ፅግዕ ኢልካ ፈውሰኒ እባ ሰኣን ምባል፣ ኣብታ እግሩ ውርድ ኢልካ ንሕቶ ይባ መልስ ሰኣን ምባል፣ ሰኣን ምፍላጥ ከም ድኻታት፣ መሰልና ሰኣን ምፍላጥ ከም ድኻታት ንመላለስ ኣለና። እንታይ ኢና ክንፈልጥ? ክልተ ነገር ክዛረብ። እንታይ ኢና ክንፈልጥ? እንታይ ሰኣን ምፍላጥ? መን እዩ ክርስቶስ? እንታይ ይገብር ክርስቶስ? መን እዩ ኣምላኽ? መን እዩ እቲ መሰል ዝህብ? መን እዩ እቲ ተኣማሚኑ እዚ ኣለኒ እሞ እዚ ኸዓ ክትቅበል መሰል ሂበካ ኣለኹ ዝብል? መን እዩ እቲ ተስፋ ዝህብ? መን እዩ? ክንፈልጦ ኣለና። ብዛዕባኡ ክንፈልጥ ኣይኮንኩን ዝብል ዘለኹ፣ ንዕኡ ክንፈልጦ ኣለና። መጀመርያ ብዛዕባ ፍልጠት ክዛረብ እየ፣ ድሓር ብዛዕባኡ ክዛረብ እየ። ፍልጠት እንታይ ማለት እዩ? ፍልጠት ኣበይ ይርከብ? ብፍልጠት ዳ ኣይኮነን እምበር፣ ሰኣን ፍልጠቶም ተነጺጎም፣ ሰኣን ንክርስቶስ ፈሊጦም ምቕባሎም፣ ተረዲኦም ሰኣን ምቕባሎም። ፍልጠት እንታይ ማለት እዩ? ፍልጠት ኣብ ህይወት ኣማኒ፣ ፍልጠት ቃል ኣምላኽን፣ ፍልጠት ኣምላኽን፣ ፍልጠት ፍቓዱን ኣዝዩ ዓቢ፣ ዓቢ፣ ዓቢ ግደ ዘለዎ እዩ። ፍልጠት ርድኢት፣ ብደንቢ ጌርኩም ኣስተውዕሉለይ ኣብዚ። ፍልጠት ርድኢት፣ ግንዛበ፣ ምስትውዓል የመልክት። ርድኢት፣ ግንዛበ፣ ምስትውዓል። ፍልጠት ብዛዕባ ሓደ ሰብ ወይ ከዓ ብዛዕባ ሓደ ነገር መጽናዕቲ፣ ብመጽናዕቲ፣ ብምርመራ ወይ ከዓ ፍሉይ ዝምድና ብምምስራት ዝርከብ እዩ። ኣለኹም ዶ ምሳይ? ፍልጠት ብምንታይ ይርከብ? ፍሉይ ዝምድና ብምምርማር፣ ብመጽናዕቲ፣ ብምስትውዓል። እንታይ? ቃል ኣምላኽ። ኣርባዕተ ነጥቢ። ኣምላኸይ ክፈልጦ እንድሕር ኮይነ ቃል ኣምላኽ ክፍትሽ ኣለኒ። መጽሓፍ ቅዱስ እዩ ብዛዕባ ኣምላኽ ዝዛረብ፣ እንታይነቱ ዝዛረብ፣ መንነቱ ዝዛረብ፣ እንታይ ይኽእል፣ እንታይ ኣይኽእልን፣ እንታይ ይገብር፣ እንታይ ኣይገብርን። ብዛዕባኡ ምስማዕ እኹል ኣይኮነን። ፓስተር ፈልጦ እየ፣ ፈልጠኒ እዩ። ጸቢቕ ክትፈልጥዮ ዲኺ እንድሕር ኢልኩምኒ ግን፣ እቲ ፍልጠትና ግን ድሩት እዩ። ስለምንታይ እንድሕር ኢልኩምኒ፣ ብዙሕ ግዜ ስለ ዘየጥፋእኩ ምስኡ። በዓልቲ ቤቱ ግን ትፈልጦ ድያ? ኣጸቢቓ ትፈልጦ። እቲ ፍልጠት ዝበሃል ግን ኣነ ፈልጦ እየ ክብል እየ፣ ንሳ ኸዓ ፈልጦ እየ ክትብል እያ። ትሕዙኒ ኣለኹም? እቲ ናይ ፍልጠት ደረጃ ግን ሓደ ድዩ በበይኑ እዩ? በበይኑ ፈጺሙ እምበር ኣይሰማማዕን እኳ፣ ኣይቀራረብን እውን። ሕጂ እቲ ምስኡ ምውዓል ምሕዳር፣ ምስኡ ግዜ ምጥፋእ እንታይ ገይርዋ ኣሎ? ሞር ክትፈልጦ ገይርዋ። ጠባዩ ትፈልጥ፣ ዝፈትዎ ትፈልጥ፣ ዝጸልኦ ትፈልጥ፣ ሓቀይ ኩሉ ነገሩ ዘርዚራ ትፈልጥ። ስለምንታይ? ምስኡ ስለ ዘላ። ከተሐጉሶ ትፍትን፣ እሱ ኸዓ ከምኡ። ከምኡ ኸዓ ንኣምላኽና ምስ ቀረብናዮ፣ በተን ጽሑፋቱ ጌርና ምስ መርመርናዮ ንፈልጦ እሞ፣ እቲ ዝጸልኦ ንጸልእ፣ እቲ ዝፈትዎ ንፈቱ፣ እቲ ካብኡ ክንወስዶ ዝግብኣና ወይ ከዓ ንደሊ ካብኡ ንወስዶ። ናትና ፕሮቫይደር ስለ ዝኾነ። ስለዚ ብዝምድና እዩ ዝርከብ እየ ዝብል ዘለኹ። ፍልጠት ብዝምድና እዩ። እሞ እንታይ ከድልየና እዩ እንድሕር ኢልና፣ ወላ ሓንቲ ቀረባ ዝምድና ግን ምስ ኣምላኽ። ዝያዳ ትማሊ ነቕረቦ። ግዜ ነጥፍእ ምስኡ። ካብ ጉያ ጉያ ጠጠው ንበል፣ ሓንሳእ ህድእ ንበል። ህድእ በሉ እሞ ኣምላኽ ምዃነይ ኣስተውዕሉ። ምስትውዓል ይሓትት ፍልጠት። ፍልጠት ውህለላ እካበ ድላበ ናይ ትምህርቲ ወይ ከዓ ናይ ተመክሮ እዩ። ሓደ ነገር ክዛረብ ኣብዚ፣ ብዙሕ ግዜ ዝጠቕሶ እዩ። ሓደ ሓዊ፣ ሓደ ዝፈልጦ ሰብ ኣሎ፣ ብቐረባ ዝፈልጦ። ኣብዚ ዓዲ ክመጽእ ከሎ ብ7 ቅርሺ ስራሕ ጀሚሩ ንሰዓት ኢሉ ኣብ 9 ኣትዩ፣ ኢሉ ኣብ 10 ኣትዩ። ኣብታ ናይ 7 ናይ 9 ስራሕ እናሰርሐ ይመሃር ነይሩ። ክልተ ስራሕ እሰርሕ፣ ሳልሳይ ከዓ ይመሃር። ድቃስ የብሉን፣ ዕርፍቲ የብሉን። ክልተ ስራሕ ይሰርሕ ሰርቫይቭ ንምግባር፣ እንደገና ከዓ ይመሃር። እንታይ ይውስኽ ነይሩ? ፍልጠት ይድልብ ነይሩ። ከመሓይሾ ዝኽእል፣ ካብ ናብ ከሳግሮ ዝኽእል። ድሕሪ ዝተወሰነ ዓመታት ኣብቲ ዝደልዮ ዓይነት ትምህርቲ በጺሑ። Guess what? ካብ 7 10 ዝበጽሐ ሰብ ከባቢ 100 ንሰዓት ወስድ ኣሎ ሕጂ። እንታይ ኣብኡ እትይዎ እንድሕር ኢልኩምኒ? ፍልጠት፣ ትምህርቲ፣ ድላበ። ሕጂ እምበኣር ሰንበት ሰንበት ዝመጽእ ኣማንን እቲ ለይቲ ምስ መዓልቲ ምስ ቃል ኣምላኽ ዘሕልፍ ግዜን ሓደ ዓይነት ውጽኢት ከውጽእ ኢልኩም ትሓስቡ? ሓደ ዓይነት እምነት ኣለዎም ኢልኩም ትሓስቡ? ሓደ ዓይነት ህይወት ይነብሩ ኢልኩም ትሓስቡ? እቲ ዘሕዝን ግን እቲ እውን ክርስትያን እዩ ክበሃል፣ እዚ እውን ክርስትያን እዩ ክበሃል። እግዚኣብሔር ግን ካብዚ የውፃና። ስለዚ ፍልጠት ግዜ ንዓድግ ንፍልጠት ህላወ፣ ውህለላ፣ እካቤ፣ ድለባ ናይ ትምህርቲ። ስለዚ ቃል ኣምላኽ ከነንብቦ ጥራይ ዘይኮነሲ ክንመሃሮ እውን ክግባኣና እዩ ማለት እዩ። ክንመሃሮ፣ ከነስተውዕሎ፣ ከነንብቦ። ፍልጠት ክብል ከሎ ተመክሮ፣ ስምዒት፣ ቀልባዊ ወይ ከዓ ኣእምራዊ ርድኢት ዝሓዘ ምስትውዓል ወይ ከዓ ገምጋም ናይ ግላዊ ዝምድና ከዓ የስምዕ። ፍልጠት ምስዓብን ተወፋይነትን ይሓትት። ፍልጠት ምስዓብን ተወፋይነትን ይሓትት። ስለዚ ንኣምላኽና ክንፈልጥ እንድሕሪ ኮይንና ክንውፈ ክግባኣና እዩ። ልብና ከዓ ከንቀጥ ክግብኦ እዩ። ካብ ቃል ኣምላኽ ዝረኸብክዎ ቁሩብ ገለ ማለት እዩ፣ ብዙሕ እኳ ኣይኣተኹን፣ ግን ፍልጠት ሓይሊ እዩ። ስለዚ ዘይፈልጥ ሰብ ሓይሊ የብሉን ማለት እዩ ብሓፂሩ። ፍልጠት ዝዓቢ ይጠፍእን ይንጸግን። እምብለይ ዝብላ ንፍልጠት ይንጸግ ከም ህዝቢ እስራኤል ስለ ዘይፈለጡ ተነጺጎም። ዓሻ ፍልጠት ይጸልእ። እስከ ኣነ ግን ለባም እየ ፍልጠት ክደልያ ይበሉ። ኖ፣ ኖ፣ ኩላኻትኩም፣ ኩላኻትኩም ዓው ኢሉ፣ ዓው፣ ዓው፣ ዓው ዝበለ ድምፂ ክሰምዕ። ኣነ ለባም እየ ፍልጠት ክደልያ እየ እስኪ። ምኽንያቱ ብቓል እዩ፣ ሓቂ ናይ እምነት ነገር እዩ። እግዚኣብሔር ይመስገን። እንተ ደኣ ብእምነት ተዛሪብና ክኸውን እዩ። እንደገና ኣነ ለባም እየ ንፍልጠት ከዓ ክደልያ እየ። ኣሜን። ፍልጠት ንነፍሲ ባህ ተብል። ፍልጠት መለኮታዊ ውህበት እዩ። ፍልጠት እናወሰኸ ዝኸይድ እዩ። ፍልጠት ካብ ሕሩይ ወርቂ ይበልጽ። ፍልጠት በኽናፍ ካህን ወይ ከዓ ኣማኒ ክሕሎ ይግባእ። ፍልጠት ካብ ዝሓርር መስዋእቲ ይሕረይ። ቃል ኣምላኽ ኣለዎ፣ ከይድኩም ፈትሽዎ። ተወሳኺ ሓሳባት ናይ ፍልጠት። ፍልጠት ማለት እዚ ካብ መዝገበ ቃላት ዝረኸብክዎ እዩ። ፍልጠት ርድኢት፣ ዓቕሚ፣ ክእለት፣ ልቦና፣ ኣስተውዕሎ፣ ስቑረት፣ ትኹረት፣ ትምህርቲ፣ ብርሃን፣ ልምዲ፣ ፍህመት፣ ብልሓት፣ ኣምር፣ ተገንዝቦ የመልክት። ቀልጢፈ ኣለኹ ግን ደሓን እየ። ተመሊስኩም ኩዓትዎ ኺዱ። እግዚኣብሔር ይመስገን። ስለዚ ፍልጠት እሞ እንታይ ኢና ክንፈልጥ? ልዑላውነት እግዚኣብሔር ኣምላኽና ልዑል፣ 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 ልዑል ምዃኑ ክንፈልጥ ናይ ግድን፣ ናይ ግድን ከድልየና እዩ። ኣምላኽና ልዑል እዩ። እግዚኣብሔር ልዑል እዩ። ስለዚ እዚ እንተዘይ ደኣ ፈሊጥና፣ ንኣምላኽና እንተዘይፈሊጥና ክንብርትዕን ክንገብርን ኣይንኽእልን ኢና። ገለ ካብቲ ልዑላውነት እግዚኣብሔር በዝን በትን ኩዒተ ዝረኸብክዎ፣ ባይ ዘ ወይ፣ ሓደ ነገር ክነግረኩም። ፈትፊቶም እንጌራ የቕርቡልካ እሞ፣ እንተዘቕርቡለይ እንጌራ ሕጂ። ኖ፣ ኖ፣ ማይ ኣምፂኻለይ ዶ ነርካ? ኣበየላ? ኣብኡ ገዲፍዋ። ኣነ ግን ኣብዚ እየ ዝደልያ። ረእዩኒ ጥራይ፣ ሕጂ ኣስተውዕሉ። ከፊቱ ከዓ ሂቡኒ። ኣስትየኒ ግዳ። ግን ከተስትየኒ ጥራይ ኣይኮንካን፣ ክትውሕጠለይ ከዓ ኢኻ። ኣስትየኒ እሞ ውሓጠለይ ከዓ። ኣይትኽእልን ኢኻ። እንታይ፣ ጎይታ ባርኽካ። እንታይ ክብል ደልየ? እንታይ ክብል ደልየ? መፅሓፍቲ ተፈትፊቱ፣ ቆሪስኩም ብልዑ ዘይኮነሲ፣ ተፈትፊቱ ክመፀልና ከሎ፣ ውሓጡልና ኣይንበል። ኣኸልሱና ዳርጋ ምኹላስ እዩ፣ ከምዚ መፅሓፍ ክቐርበልካ ከሎ። ዳርጋ ምኹላስ እዩ። እቲ ምፍትፋት ሓሊፍዎሲ፣ you have no idea ክንደይ ግዜ ዘጥፋእክዎ ነዚ መፅሓፍ። መጀመርያ ነገር ክጥንቀቕ ኣለኒ፣ ዶክትሪን እዩ። ዘስሕት ከይከውን፣ ምኽንያቱ ክሕተት ስለ ዝኾንኩ፣ ክጥንቀቕ ኣለኒ፣ ክጽሊ ኣለኒ፣ ጽሑፋት፣ ቅዱሳት ጽሑፋት ክፍትሽ ኣለኒ፣ መጽሓፍ ቅዱስ ብዝግባእ ክኹዕቶ ኣለኒ። ዘጥፋእክዎ ግዜ ጎይታ ጥራይ እዩ ዝፈልጥ። ኣብ መንጎ ዝነበረ ምሕላል ጎይታ ጥራይ እዩ ዝፈልጥ። ንዓይ ጥራይ ነይሩ እንተዝኸውን ረኺበዮ፣ ማለት ጎይታ ተመስገን እዚኣ ዝሃብካኒ ኢለ ኣብ ገዛይ ዓሪፈ ኮፍ ምበልኩ። እቲ ዝገደደኸ ክጸሓፍ፣ ዝገደደኸ ክእረም፣ ዝገደደኸ ክሕተም። Anyway፣ እዚታት ኩሉ እቲ መወዳእትኡ እንድሕሪ ፈሊጥካ ኢየሱስ ጎይታ እዩ ድሓን ትብል። እንታይ ክብል ደልየ ግን ድሕሪ እዚ ኩሉ ተፋታፊቱ ዝመጸልና ዳርጋ ምኹላስ ተኾሊሱልና ዘሎ ንምውሓጥሲ ሓግዙና ኣይንበል ክብል እየ ደልየ። ከምዛ ሕጂ ክሰትያ እየ ግን ኣስትየኒ ግን ወሓጠለይ ከኣ ዝበልኮ ዳርጋ ከምኡስ ኣይንጸበ። ነቲ ቃልሲ ተዋሂቡና ዘሎስ ንብልዓዮ ንውሓጦ። እግዚኣብሔር ይመስገን። ሕጂ ኣብቲ ብዛዕባ ልዑላውነት እግዚኣብሔር ዘሎ ክርኢ ሓንሳብ። እግዚኣብሔር ልዑል እዩ ክብል ከሎ እንታይ ማለት እዩ? ልዑላውነት እግዚኣብሔር ብሉጽነት ናይ እግዚኣብሔር እዩ ዝገልጽ። ጸብለልነት ናይ እግዚኣብሔር፣ ዕቤት ናይ እግዚኣብሔር፣ ንጉስነት ናይ እግዚኣብሔር። ኣብዚ ብደንቢ ጌርኩም ስምዑኒ። እግዚኣብሔር ልዑል ምዃኑ እንተ ደኣ ፈሊጥናዮ፣ እንተ ደኣ ተረዲኡና፣ እንተ ደኣ ተሰቂሩና፣ እንተ ደኣ ኣቕሊብና፣ እንተ ደኣ ብዝግባእ ተረዲእና፣ እግዚኣብሔር ልዑል ምዃኑ ሕቶ የለን ኣብ ውሽጢ። የሱስ ጎይታ እዩ እናበልካ ኢኻ ትኸይድ። ነገራት ኣይመልኩኻን እዮም፣ ንስኻ ግን ንነገራትን ንኹነታትን ትመልኽ። እግዚኣብሔር ልዑል እዩ ክብል ከሎ ኣብ ሰማይን ኣብ ምድርን ዘሎ ዘበለ ኩሉ ዕቤትን ስልጣንን ክብርን ሓይልን ዓወትን ግርማን ናቱ ምዃኑ ዝዛረብ እዩ። መንግስቲ ናቱ ምዃና፣ ኣብ ልዕሊ ኩሉ ኸኣ ከም ርእሲ ልዕል ዝበለ ምዃኑ፣ ምንጪ ኩሉ ሃብትን ክብረትን ዝኾነ ዘበለ ዓብይን ጽኑዕን ምግባር ድማ ኣብ ኢዱ ምዃኑ እዩ ዘመልክት። ኩሉ ኣብ ኢዱ እዩ። እግዚኣብሔር ልዑል እዩ፣ ኩሉ ኸኣ ኣብ ኢዱ እዩ። ደለዮ ኸኣ ገብር። እግዚኣብሔር ይመስገን። እግዚኣብሔር ኣዝዩ ዓብይ፣ ኣብ ልዕሊ ኩሉ ድማ ከም ፍቓዱ ዝገብር፣ እዚ ኸኣ ኩሉ ዝኽእል ከም ዝኾነ ምእዋጅ ማለት እዩ። ስለዚ ሕጂ እንታይ ኢና ንገብር ብሩኽ ህዝቢ? ንኣውጅ። ንኹነታትና ንኣውጀሉ፣ ነቲ ዝኸብደና ንኣውጀሉ፣ ሕማም ድዩ ንኣውጀሉ፣ ሽግር ድዩ ንኣውጀሉ። እንታይ ኢልና ኢና ንእውጅ? እግዚኣብሔር ዓብይ እዩ። እግዚኣብሔር ካብ ድኻመይ ይዓቢ። እግዚኣብሔር ካብ ሽግረይ ይዓቢ። እግዚኣብሔር ካብ ኩነታት ሃገረይ ይዓቢ። እግዚኣብሔር ካብ ኩነታት፣ ካብ ሃለዋት ህዝበይ ይዓቢ። እግዚኣብሔር ካብዚ ይዓቢ። እግዚኣብሔር ካብቲ ይዓቢ። ምእዋጅ። ጠጠው ነብል ድኻም ህዝብና ወላ ድኻም ገዛእ ርእስና ካብ ምውራይ፣ ብዛዕባ ሽግር ካብ ምውራይ ኣብ ቦትኡ ወላ ይሃሉሲ ንኣውጅ። እግዚኣብሔር ኣብ ልዕልኻ ኣታ ሽግር ዓብይ እዩ። እግዚኣብሔር ኣብ ልዕልኻ ኣታ መከራ፣ ኣታ ስእነት፣ ኣታ ስደት ዓብይ እዩ። ምእዋጅ ማለት እዩ እግዚኣብሔር ልዑል እዩ ምባል። ስለዚ ኣብ ሰማይን ኣብ ምድርን ኩሉ ሓይሊ ናቱ ዝኾነ፣ ንምኽሩን ሓሳቡን ሓደ እኳ ከፍሽሎ ዝኽእል ከም ዘየልቦ፣ ንመደቡን ዕላምኡን ንኸይፍጸም ዝሕንኩል ዝዕንቅጽ ከቶ ወላ ሓደ ከም ዘየልቦ ድማ ድላዩ ዝገብር ከም ዝኾነ ዝዛረብ ምዃኑ ይነግር። እግዚኣብሔር ልዑል እዩ ክብል ከሎ እግዚኣብሔር ዝገዝእ ዘመሓዳድር፣ ንሱ መንግስታት ይሸይም፣ መንግስታት ከኣ ይዓሉ። ክደግማ እየ እዚኣ። እግዚኣብሔር ዝገዝእ ዘመሓዳድር፣ መንግስታት ይሸይም፣ መንግስታት ከኣ ይዓሉ። ናይ መንግስቶም ጉዕዞን ኣንፈትን ከኣ ከምቲ ንሱ ዝደለዮን ባህ ዘብሎን ገይሩ እንታይ ይገብሮ? መንግስቲ ኮፍ ዘብል እግዚኣብሔር እዩ፣ ዝዓሉ ኸኣ እግዚኣብሔር እዩ። ስለዚ ንሕና ምስዚ ኣይንበኣስ፣ ምስቲ ኣይንበኣስ፣ ኣምላኽና ንፍለጥ። ንኣምላኹ ዝፈልጥ ይገብር። እግዚኣብሔር ልዑል ምዃኑ ንፍለጥ። እግዚኣብሔር ልዑል እዩ። ስለዚ እግዚኣብሔር ልዑል እዩ ክብል ከሎ እግዚኣብሔር ብርቱዕ ናይ ነገስታት ንጉስ ዝኾነ ገዛኢ ጎይታ ጎይቶት እውን ምዃኑ ይዛረብ። ስለዚ ነዚ ኣምላኽ እዚ ክንፈልጦ እግዚኣብሔር ይደሊ ኣሎ። ሽዑ ኢኻ ምስጋር ዝመጽእ። ሓደ ነገር ክነግረኩም፣ ብዝሒ ጸሎት ጥራይ ምስጋር ኣይምጽእን እዩ። ጸሎት ኣይኮንኩን ዝቃወም ዘለኹ። ብዝሒ ጸሎት ጥራይ ምስጋር ኣይምጽእን እዩ። ምሕዳስ ምንቕቓሕ ኣብ ማሕበር ኣይምጽእን እዩ። ብዝሒ ቃል ኣምላኽ ፍልጠት ከኣኒ ኣየስግርን እዩ። ኣየስግርን እዩ። ምንቕቓሕ ኣይምጽእን እዩ። እንታይ ደኣ ክኸውን ኣለዎ? ፈሊጥካ ነቲ ቃል ትጽልዮ ጸሎት። ምኽንያቱ ቃለይ ኣባኹም ምስ ዝሓድር፣ እስኻትኩም ከኣ ኣብ ቃለይ፣ ሽዑ ትልምንዎ ዘበለ እንታይ ይኾነልኩም? ይኾነልኩም። ስለዚ ነቲ ቃል ምስ ሓዝና ንኣምላኽ ክንፈልጥ ኢና። ንኣምላኽ ምስ ፈለጥና በቲ ዝፈለጥናዮ ከኣ ክንልምኖ ኢና። ኣብዚ ግን ጎይታ ክትኣቱ ይደልያ ኣሎ። ምሕዳስ ንቤተ ክርስቲያን ንእግዚኣብሔር ቀሊል፣ ምንቕቓሕ ምልኣኽ ንእግዚኣብሔር ቀሊል፣ ፈውሲ ናብ ማሕበሩ ምልኣኽ ቀሊል፣ ንማሕበር ምጥዓይ ቀሊል። ቀሊል እየ ዝብለኩም ዘለኹ። ነገር ኩሉ ኣብ ቅድመኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድመኻ ቀሊል። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድመኻ ቀሊል ቀሊል። ተንሲእና ንዘምሮ። በዚ ክንውድእ ኢና። ኣብ ቅድመኻ ቀሊል ነገር ኩሉ ኣብ ቅድመኻ ቀሊል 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 ነገር ኩሉ ኣብ ቅድመኻ ቀሊል። ነገራትና ኣብ ቅድመና እናምጻና እሞ ንዘምሮ። ኩነታትና ኣብ ቅድመና ደው ኣቢልና፣ ዘሸገረና ዘበለ ኣብ ቅድመና ደው ኣቢልና፣ ሕማም ድዩ ኣብ ቅድመና እሞ ንግበሮ፣ ሽግር ድዩ ኣብ ቅድመና ንግበሮ፣ ድኻም ድዩ ኣብ ቅድመና ንግበሮ። ዝኾነ ካብ ዓቕምና ንላዕሊ ዝኾነና ዘበለ ኩሉ፣ ዝኾነ ዓይነት ሽግር ደው ነብሎ ኣብ ቅድመና እሞ፣ ቀሊል እዩ እዚ ንዓኻ ንበሎ። ቀሊል እዩ። ከም እምነትና ክኾነልና እዩ። እግዚኣብሔር ከም እምነትኪ ይኹነልኪ እዩ ዝብል። ቀሊል ነገር ኩሉ ኣብ ቅድመኻ ቀሊል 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 ነገር ኩሉ ኣብ ቅድመኻ ቀሊል ነገር ኩሉ ኣብ ቅድመኻ ቀሊል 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 ነገር ኩሉ ኣብ ቅድመኻ ቀሊል። ነገረይ ንበሎ፣ ነገረይ ኩሉ ኣብ ቅድመኻ ቀሊል ቀሊል ነገረይ ኩሉ ኣብ ቅድመኻ ቀሊል ነገረይ ነገረይ ኩሉ ኣብ ቅድመኻ ቀሊል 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 ነገረይ ኩሉ ኣብ ቅድመኻ ቀሊል። እንታይ ይሳነካ፣ እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ? ልዑል እዩ እግዚኣብሔር፣ ልዑል ኢኻ፣ እንታይ ይሳነካ ንበሎ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ልዑል ኢኻ እግዚኣብሔር፣ ግኑን ኢኻ እግዚኣብሔር፣ ስልጡን ኢኻ እግዚኣብሔር፣ ከኣል ኢኻ እግዚኣብሔር። ነገር ኩሉ ቀሊል ኣብ ቅድመኻ እግዚኣብሔር። ኦ ሃሌሉያ፣ ሃሌሉያ፣ ሃሌሉያ። ኣብ ቅድመኻ ቀሊል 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 ናተይ ነገር ኣብ ቅድመኻ ቀሊል ናተይ ነገር ኣብ ቅድመኻ ቀሊል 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 ናተይ ነገር ኣብ ቅድመኻ ቀሊል ናተይ ነገር ኣብ ቅድመኻ ቀሊል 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 ናተይ ነገር ኣብ ቅድመኻ ቀሊል ናተይ ነገር ኣብ ቅድመኻ ቀሊል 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 ናተይ ነገር ኣብ ቅድመኻ ቀሊል ናትና ናይ ማሕበርና ናትና ነገር ኣብ ቅድመኻ ቀሊል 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 ናትና ነገር ኣብ ቅድመኻ ቀሊል ናይ ሃገርና ናትና ነገር ኣብ ቅድመኻ ቀሊል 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 ናትና ነገር ኣብ ቅድመኻ ቀሊል ናይ ህዝብና ናትና ናትና ነገር ኣብ ቅድመኻ ቀሊል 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 ናትና ነገር ኣብ ቅድመኻ ቀሊል። ጎይታ ኣመስግነካ ኣለኹ። ብኣኻ ባህ ይብለና ዎ እግዚኣብሔር። እግዚኣብሔር ዝኣምላኹ ህዝቢ ምስጉን ተባሂሉ ኣሎ፣ ብፁዕ ተባሂሉ ኣሎ። ኣታ እግዚኣብሔር፣ ኣታ ልዑል፣ ንስኻ ናትና ምዃንካ ይኣኽለና እዩ። እግዚኣብሔር ንስኻ ኣምላኽና ምዃንካ፣ ከምቲ ክንፈልጦ ዝግብኣና ክንፈልጥ፣ ክንርድኦ እግዚኣብሔር ኣቦ፣ ከነስተውዕሎ እግዚኣብሔር፣ ሎሚ ኣእምሮናን ምስትውዓልናን ክትከፍት ብጎይታ ብየሱስ ስም ስለ ዝፈተኻ ኣመስግነካ ኣለኹ። ሎሚ ብፍሉይ መገዲ እግዚኣብሔር ኣምላኸ ልዑላውነትካ ክንርዳእ፣ ኩሉ ምኽኣልካ ክንርዳእ፣ ግኑን ምዃንካ ክንርዳእ፣ ከኣሊ ምዃንካ ክንርዳእ ብመንፈስካ ስለ ዝደገፍካና ነመስግነካ ኣለና። ሎሚ ኦ እግዚኣብሔር ኣምላኸ ክብርኻ ዝገብር ምዃኑ፣ ሎሚ እውን ዘይኣረግካ፣ ሎሚ እውን ዘይደኸምካ፣ ሎሚ እውን ዘይተሓለልካ፣ ከም ትማሊ ሎሚ እውን ክትገብር ከም እትኽእል፣ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ዝተባህለልካ። ሎሚ እውን ኣታ ኢየሱስ ክብሪ ተኣምራት እትገብር ክትገብር ክብሪ ኣምላኽ ክግለጽ እውን ሎሚ ፍቓድካ ምዃኑ ስለ ዘርኣኻና ተመስገን እብል ኣለኹ። ኢየሱስ ርእስና፣ ኢየሱስ ከውሕና፣ ኢየሱስ ዕርድና፣ ኢየሱስ ጥበብና፣ ኢየሱስ ምስትውዓልና። ኦ ህያው መንፈስ ቅዱስ ክብሪ ህበካ ኣለኹ። ሎሚ እዚ ዝሰማዕናዮ ቃል ብስም የሱስ ዝተሓትመ ክኸውን ኣብ ልቢ ነፍሲ ወከፍ እጽሊ ኣለኹ። ዝምንጥል ዘበለ ሓይሊ ኩሉ ብጎይታ ብየሱስ ክርስቶስ ስም ኣስሮ ኣለኹ። ነዚ ዝተዘርአ ዘርኢ ቃል እግዚኣብሔር ኣቦ ክርዳድ ዝውስኽ ዘበለ ኩሉ ብስም የሱስ እገንሖ ኣለኹ። ንኸይዓቢ ዝሓንቆ ዘበለ እሾኽ ብጎይታ ብየሱስ ክርስቶስ ስምን ስልጣንን ደው የብሎ ኣለኹ። በጃኻ ክንፈልጠካ እግዚኣብሔር ከነስተውዕል ምስትውዓል ሃበና ብመንፈስካ። ኣእምሮና ክፈት ብመንፈስካ። ጎይታ እጽሊ ኣለኹ ሎሚ ንማሕበርካ ብሃንቀውታ ውሽጡ ክትመልእ፣ ቃልካ ዝደሊ፣ ቃልካ ኣንቢቡ መርሚሩ ተማሂሩ ዘይጸግብ ዘይዓግብ መመሊሱ ንዓኻ ዝደሊ ልቢ ሎሚ ክኸውን ብስም የሱስ እጽሊ ኣለኹ። ገጽካ ደልዩ ዘይደክም ዘይሕለል እግዚኣብሔር ኣቦ፣ ይኣኽለኒ ዘይብል እግዚኣብሔር ኣምላኽ ጎይታ ሰራዊት፣ መመሊሱ ዝደልየካ፣ መጠን ዝተቐበሎ እንደገና መሊሱ ዝደልየካ፣ መጠን ዝሃብካዮ እንደገና መሊሱ ዝደሊ ልቢ ብኢየሱስ ክርስቶስ ስም ክትለቅቕ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ድኻም ዘበለ ገንሖ ኣለኹ። ስንፍና ዘበለ ገንሖ ኣለኹ። ትህኪት ዘበለ ብጎይታ ብኢየሱስ ክርስቶስ ስምን ስልጣንን ገንሖ ኣለኹ። ብጎይታ ብኢየሱስ ስም ፍሉይ ምንቕቓሕ ይኹን እብል ኣለኹ። ምትንሳእ ይኹን እብል ኣለኹ። ምብርባር ይኹን እብል ኣለኹ። ምስጋር ይኹን እብል ኣለኹ። ካብ ፍልጠት ናብ ፍልጠት ምስጋር ይኹን እብል ኣለኹ። ካብ ክብሪ ናብ ክብሪ ምስጋር ይኹን። እግዚኣብሔር ኣቦ እዛረብ ኣለኹ። ብጎይታ ብኢየሱስ ስም ብእምነት እዛረብ ኣለኹ። ይኹን ጎይታ፣ ጽምኣት ፈንወሉ ነዚ ህዝቢ እዚ። ጽምኣት ቃልካ፣ ጽምኣት መንፈስካ፣ ጽምኣትካ ይለቐቕ ብጎይታ ብኢየሱስ ክርስቶስ ስም። እስኻ እኹል ኢኻ። ንመንፈሳዊ ይኹን ንስጋዊ ናብራና ንስኻ ህላውነትካ እኹል እዩ እግዚኣብሔር። Yes, Lord. ኣነ ክቡር እየ፣ ኣነ ልዑል እየ፣ ኣነ ኩሉ ዝኽእል እየ፣ ንዝደለዩኒ ኸኣ ዝርከብ ኣምላኽ እየ ይብል ኣሎ እግዚኣብሔር። ብኸምኡ ድለዩኒ ኣይበልኩን ይብል ኣሎ እግዚኣብሔር። ዝደለየኒ ይረኽበኒ እሞ ብህይወት ከኣ ይነብር ይብል ኣሎ ጎይታ። ኣምላኽሲ ኣነ በይነየ ኣምላኽ ይብል ኣሎ ጎይታ። ብጀካይ ካልእ ኣምላኽ የለን። ብጀካይ ካልእ ኣምላኽ የለን። ኣነ እየ ኣምላኽ። ኦ። ኢየሱስ። ኣታ ህዝበይ ይብል ኣሎ እግዚኣብሔር። ርእየካ፣ ርእየካ ይብል ኣሎ እግዚኣብሔር። ነገራትካ ፈሊጠ፣ ሃለዋትካ ፈሊጠ፣ እቲ ዝርኢ ርእየካ ይብል ኣሎ እግዚኣብሔር። ደንጊጸልካ ኸኣ ይብል ኣሎ እግዚኣብሔር። ሕጂ ግን ተላዒለ ኣለኹ ይብል ኣሎ እግዚኣብሔር። እወ ንምግባር ተንሲኤ ኣለኹ ይብል ኣሎ እግዚኣብሔር። ንምግባር ተንሲኤ ኣለኹ ይብል ኣሎ እግዚኣብሔር። ንምግባር ተንሲኤ ኣለኹ ይብል ኣሎ እግዚኣብሔር። ገለ ዝኽልክለኒ ዘየለ ክገብር ተንሲኤ ኣለኹ ይብል ኣሎ እግዚኣብሔር። ብዘይ ገለ ምኽልካል ክገብር ተላዒለ ኣለኹ ይብል ኣሎ እግዚኣብሔር። እቲ ኣብ ቅድመይ ደው ዝብል ወይልኡ ይብል ኣሎ እግዚኣብሔር። ኣነ ግን ተላዒለ ይብል ኣሎ እቲ ኩሉ ዝኽእል እግዚኣብሔር። ራማ ሻላባርያ፣ ኣነ ግን ተላዒለ ኣለኹ። ህዝበይ ከተንስኣካ እየ፣ ተንስእ ይብል ኣሎ እግዚኣብሔር። ኣታ እግዚኣብሔር ኣበይ ኣሎ? ኣለኸ ዶ እምበር ትብልዎ ዝነበርኩም ከምኡ ርኢ ኣለኹ። ኣታ እግዚኣብሔር ኣለኸ ዲኻ? ስቕ ኢልካ ዲኻ ትርኢ ትብሉ ዝነበርኩም ኣሕዋት ኣለኹም ኣብዚ። እግዚኣብሔር ግን ይብል ኣሎ፣ ስቕ ኢለ ኣይርእን እየ፣ ብግዜይ ብሰዓተይ ግን ክገብር መጽእ ይብል ኣሎ እግዚኣብሔር። ኣይትበጽሕን ዲኻ ትብሉ፣ እንሆ እበጽሕ እባ ይብል ኣሎ እግዚኣብሔር። ርኢ እባ ይብል ኣሎ እግዚኣብሔር። ኣነ ኣዒንቲ ዝፈጠርኩ ዶ ኣይኮንኩን ይብል ኣሎ እግዚኣብሔር። ኣነ ይርኢ፣ ኣነ እዛረብ፣ ዝበልክዎ ኸኣ ይኸውን፣ ዝኣመምክዎ ይቐውም ይብል ኣሎ እግዚኣብሔር። ክገብር እየ ይብል ኣሎ እግዚኣብሔር። ኣታ ህዝቢ ክገብር እየ ይብል ኣሎ እግዚኣብሔር። ሮባ ሻንዳላቦርያ፣ ሮባ ሻንዳላባርያ፣ ክገብር እዩ። ራማ ሻንዳላቦራ ባሻንዳ፣ ሮባ ባባ ሴንዳላቦራ ባሕላዳ፣ ክገብር፣ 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 ክገብር። ሃሌሉያ፣ ሃሌሉያ። ናማ ሻንዳላቦርያ፣ ናይ ምግባር ሰዓት እዩ፣ ናይ ምግባር ሰዓት እዩ፣ ናይ ምግባር ሰዓት እዩ። ናይ ምግባር፣ ናይ ምግባር፣ ናይ ምግባር። ሃሌሉያ፣ ሃሌሉያ። ራባ ሻንዳላቦርያ፣ ክሮማላ ዲያላላቦ ሰንዳ፣ ሮባ ሻንዳላቦርያ ላላሴ፣ ሞራካላባንቲ ዲቦሮቦሎሎቦሴ፣ ራማ ሻንዳ። ምብጻሕ፣ ምብጻሕ፣ ምብጻሕ። ሃሌሉያ፣ ሃሌሉያ። ምብጻሕ ይብል ኣሎ ጎይታ፣ ምብጻሕ ይብል ኣሎ ጎይታ፣ ምብጻሕ። ሃሌሉያ። እቲ ከምቲ ቃለይ መንፈሰይ ክኽዑ ይብል ኣሎ እግዚኣብሔር። ሮማ ሻንዳላባርያ፣ ኮራ ባላድያ ማስ ኣለማንቲ፣ ሮባ ሸለቦር ሮባላድያ። ደጊም ብልማድ ምምልላስ የለን ይብል ኣሎ እግዚኣብሔር። ሮባ ሸንደለቦር ሮባሳ፣ ደጊም ብርድኢት ክኸውን እዩ መገዲ ይብል ኣሎ ጎይታ። ብምስትውዓል ክኸውን እዩ መገዲ ይብል ኣሎ ጎይታ። ሃሌሉያ። ለውጢ ዘለዎ መገዲ ይብል ኣሎ ጎይታ። ለውጢ፣ ለውጢ፣ ለውጢ። ሮማ ሸንዳ፣ ሮባባ፣ ሮባባ ሸንደለቦ፣ ሮባለለባ ሰንዳ፣ ሮባ ሸንደለቦርያ፣ ሮኮሎቦ ሮቦሎዲ፣ ማራሑ ወለለከ ሸንደለቦ ሮባሴ። የሱስ ወዲ ህያው ኣምላኽ፣ የሱስ ወዲ ህያው ኣምላኽ፣ ክብሪ ህበካ ኣለኹ፣ ክብሪ ይብል ኣለኹ፣ ክብሪ ይብል ኣለኹ፣ ክብሪ። ሃሌሉያ። መንፈስ ቅዱስ፣ ሃሌሉያ። ራማ ሻንዳላቦርያ፣ ይኮ መንፈስካ፣ ዘሐድስ መንፈስ፣ ዝልውጥ መንፈስ፣ ዝገብር መንፈስ፣ ላለለባ ሰንዳላቦርያ፣ ህያው መንፈስ፣ ህያው መንፈስ፣ ህያው መንፈስ ቅዱስ፣ ክብሪ ይህበካ ኣለኹ። ሃሌሉያ። ኢየሱስ፣ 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 ኢየሱስ። ራማንትሪ ዲቦራ ባላስያ። ሮቦ ሻላማንትሪ ዲቦርያ። ክብሪ ውሰድ ወእግዚአብሔር። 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 ኣምላኽ ይዛረብ ኣሎ። ዝሰምዕ እዝንን ዘስተውዕል ልብን ይሃበና። ነቶም ትማሊ ኣብታ ጸሎት ዝነበርና ብሓንሳብ ኮንፈርሜሽን እዩ። ያ፣ ሓደ ዓይነት ቃል እዩ። ትማሊ እውን ነይሩ፣ ሕጂ ከዓ ሎሚ ደግም ኣሎ። እግዚኣብሔር ኣምላኽ ይባረኽ። እግዚኣብሔር ክበጽሓና ደልዩ ኣሎ፣ ክረስኣና ደልዩ ኣሎ። ክብሪ ንስሙ ይኹን። ሓብትና ካብ ርሑቕ መገዲ እያ መጺኣ፣ ነዚ መጽሓፍታ፣ ንሓደ መጽሓፍ 12 ቅርሺ እዩ። ገዚእኹም ከተንብብዎ ትጥቀምሉ፣ ይላበወኩም። ኣብ ሮማ ከለኹ ሓደ ሓው፣ መዛሙራት ካሴቱ ይሸይጥ ነይሩ እሞ፣ እንታይ ኢሉኒሲ፣ "በጃኻ ወላ ብጽሑፍ ወሲዶም ይስምዕዎ" ገለ ኢሉኒ። ድኻምካ ከዳ እሞ እንተበልኮ፣ "ደሓን ይስምዕዎ፣ እንታይ ደኣ እሞ ክገብር" ኢሉ። ስለዚ ኣሕዋትና ምእንታን ክዓዩ፣ ንሕና ኩሉ ዝከኣለና ንግበር። ንሕና ኢና ዕዳግኦም። ስለዚ ኣምላኽ ይርዳና። ንሓደ መጽሓፍ 12 ቅርሺ ዝሽየጥ። ተባረኹ። ወዲእና ኢና። ኣምላኽ ባርኩም። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ውይ፣ እንታይ ይሳነካ ድዩ እግዚኣብሔር? ናትና ነገር ኣብ ቅድሜኻ ቀሊል፣ ቀሊል፣ ቀሊል። ናተይ ነገር ኣብ ቅድሜኻ ቀሊል። ናተይ ነገር ኣብ ቅድሜኻ ቀሊል፣ ቀሊል፣ ቀሊል። ናተይ ነገር ኣብ ቅድሜኻ ቀሊል። ናትና ነገር ኣብ ቅድሜኻ ቀሊል፣ ቀሊል፣ ቀሊል። ናተይ በለ፣ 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 በለ።